ኣብቲ እዚ ውሕጅ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነፍሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት እቲ ባሕሪ ክጥዒ እዩ፣ እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቓምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ፣ መርገም እንታይ እዩ? መበል 15 ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ሳልሳይ ምዕራፍ ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኪበልዕ እዩ። ኣሕዋተየ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ክለጉም ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና፣ ንብዘሎ ስጋኦም እውን ብኡ ኢና እነቕንዖ። እንሆ፣ መራኽብ ድማ ክንድዚ ዓበይቲ ክነሰንሲ፣ ብብርቱዕ ንፋስ እናተኸብከባ፣ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ እያ። ልሳን ንእሽቶ ኣካል እያ እሞ፣ ብዓብዪ ነገር ትምካሕ። እንሆ፣ ንእሽቶ ሓዊ ክንደይ ዓብዪ ዱር ዘይተንድድ፣ ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘወር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንስ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ትፍልፍል እያ? ኣቱም ኣሕዋተይ፣ ኦም በለስዶ ፍረ ኣውሊዕ ክትፈሪ ይከኣላ እዩ? ወይ ተኽሊ ወይንስ ፍረ በለስ? ከምኡኸ እታ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። መርገም ወለዶታት ወይ ከኣ ጀነሬሽናል ከርስ ዝብል ሓሳብ ኢና ንዘራረብ ዘሎና። እዚ ብዙሕ ግዜ ብተደጋጋሚ እንሰምዖ ቃል እዩ። ካበይ እዩ መጺኡ? ኣገልገልቲ ነዚ ክጠቕሱ እንከለዉ፣ ኣገልገልቲ እቲ ቃል ስለ ዝኾኑ፣ ከመይ ኢሎም እዮም ናይ ወለዶ መርገም ከም ዘሎ ዝዛረቡ? ዘየለ እንተኾይኑ ካበይ ኣምጺኦሞ? ዝብሉ ኣምራት ኢና ንፍትሽ ዘሎና። ኣብ ዝሓለፈ ብዛዕባ እዚ ተዛሪበ ነይረ። እቶም ነዚ ቃል እዚ ወይ ከኣ ናይ ወለዶ መርገም ከም ዘሎ ዝምህሩን ዝሰብኩን ዝዛረቡን ሰባት ወይ ድማ ኣገልገልቲ፣ ናይ ወለድኺ መርገም፣ ናይ ወለድኻ መርገም ዝብልዎ ዘሎ ነቲ ኣማኒ እንተ ደኣ ኮይኑ፣ ሓደ ሕቶ ከቐምጥ ዝኽእል ነጥቢ ኣሎ። ንዘይኣማኒ እንተኾይኑ ግና፣ እዚ ክውን እዩ። ምኽንያቱ እቲ ዘይኣማኒ ኣብ ትሕቲ መርገም ስለ ዘሎ። መርገም ብምእታው ሓጢኣት እዩ ናብ ዓለም መጺኡ። እቲ ዘይኣማኒ ኸኣ ገና ኣብ ሓጢኣቱ ይነብር ስለ ዘሎ፣ መርገም ናይ ወለዱ ኣብ ልዕሊኡ ጽልዋ ኣለዎ፣ ሓይሊ ኣለዎ ክንብል ዝኽልክለና ቃል የለን። ምኽንያቱ ዛጊት ኣብ ትሕቲ መርገም እዩ ዘሎ እቲ ሰብ። መርገም ወለዱ ጥራሕ ዘይኮነስ ንርእሱ ኣብ ሓጢኣት ይነብር ስለ ዘሎ፣ ብምኽንያት ምእታዊ ሓጢኣት መርገም ናብ ዓለም ስለ ዝኣተወ፣ ካብታ ካብኣ ኣይትብላዕ ዝበልኩኻ ኦም ስለ ዝበላዕኻ ኢልዎ ንኣዳም። ስለዚ ካብቲ ሕጊ እግዚኣብሔር ሰጊሮም፣ ካብቲ ትእዛዝ ኣምላኽ ሓሊፎም ንዝኸዱ ኩሎም፣ እቲ ክረኽብዎ ዝግባእ ምሕረት ካብ ኣምላኽ ስለ ዘይተቐበሉ፣ ማለት ብምቕባል ኢየሱስ ክርስቶስ ብኸምኡ ብጸጋኡ ይጸድቁ፣ ብኡ ብምእማን ብጸጋኡ ይጸድቁ እዩ ዝብል እቲ ቃል። ስለዚ ብክርስቶስ ብዘይምእማኖም ምኽንያት ብጸጋ ጽድቂ ኣምላኽ ስለ ዘይተቐበሉ ኣብ ትሕቲ ሓጢኣት ኣለዉ ንብል። መን? እቶም ዘይኣመኑ ሰባት፣ እቶም ብክርስቶስ የሱስ ዘይኮኑ ሰባት። ስለዚ እቲ ኣብ ማእኸል ጉባኤ እግዚኣብሔር ንሓንቲ ወይ ድማ ንሓደ ሰብ መርገም ወለዲ ኣለካ ክበሃል ከሎ፣ ሓፈሻዊ ንኹሉ ከም ዝበሃል ንዓኻን ንኣይን ከኣ ይምልከተና ከም ዝኾነ ጌርና ሓፊስና ከይፈላለና ምውሳዱ ንሱ ጌጋ ናይቶም ሰማዕቲ ወይ ናይቲ ጉባኤ ወይ ናይቶም ደቀ መዛሙርቲ የሱስ ክርስቶስ እዩ። እታ መርገም ከም ዘለዋ ኣብ ማእኸል ጉባኤ ብትንቢት ድዩ ብስብከት ድዩ ወይስ ብፍሉይ መግላጽ መልእኽቲ ኣምላኽ ዝዝረባ ዘሎ ነፍሲ መን እያ ናብ ዝብል ኢና መጀመርያ ክንከይድ ዝግብኣና። ምናልባት ንጎይታና የሱስ ክርስቶስ ዘይተቐበለቶ ሓዳስ ነፍሲ ናብ ቤት እግዚኣብሔር ዝመጸት ክትከውን ትኽእል እያ። እንተኾይና ትኽክል እዩ። ብክርስቶስ የሱስ ምድሓን ዝረኸበት ነፍሲ፣ ብክርስቶስ የሱስ ምስ ኣምላኽ እተዓርቀት ነፍሲ፣ ዕዳ ሓጢኣታት እተኸፍለላ ነፍሲ እንተ ደኣ ኮይና ግና እቲ ባህላ ገና ዘይተሓደሰ ብሉይ ሓሳብ እዩ። ኣሎ እቲ ቃል ኣብ ቃል እግዚኣብሔር እቲ ዝብልዎ ዘለዉ መርገም ኣሎ። ነገር ግን ግዚኡ ዘሕለፈን ሰዓቱን እዋኑን ዘይሓለወን ቃል እዩ። እንታይ ማለት እዩ እዚ? እዚ ኣሎ ንብሎ ዘለና ኣብ ዝሓለፈ እዋን ጠቒሰልኩም ከም ዝነበርኩ ኦሪት ዘጸኣት ምዕራፍ 20 ፍቕዲ 2 ክሳብ 6፣ ኦሪት ዘዳግም 5ይ ምዕራፍ ፍቕዲ 6 ክሳብ 10፣ ኦሪት ዘኍልቍ ምዕራፍ 14 ፍቕዲ 18 ኣብ ቃል እግዚኣብሔር ተጻሒፉ ኣሎ። ኣብነት እታ ናይ መወዳእታ ዘኍልቍ ጥራይ ከዘክረኩም፣ ኩለን ዝሓለፈ ነጊረኩም እየ፣ ከዘክረኩም ጥራይ ከምዚ ትብል፣ እግዚኣብሔር ንኹራ ደንጓይ በዓል ብዙሕ ምሕረት እዩ። ንሱ በደልን ሓጢኣትን ይቕረ ይብል። ሓጢኣት ኣቦታት ኣብ ውሉድ ክሳዕ ሳልሳይን ራብዓይን ወለዶ ይቐጽዕ እምበር ንበዳሊ ከይቀጽዐ ኣይሓድጎን እዩ ይብል። ኣብተን ቀዳሞት ክልተ ክፍሊ መጽሓፍ ቅዱስ ዘጸኣትን ዘኍልቍን ድማ ተወራራሲ፣ ይቕሬታ፣ ዘጸኣትን ዘዳግምን ክልቲኤን ሓደ እየን። ሓጢኣት ኣቦታት ኣብ ደቂ ይብላ ኣብ ክልቲኡ ቦታ። ክሳዕ ሳልሳይን ክሳዕ ራብዓይን ወለዶ ዝቐጽዕ፣ ንዝፈትውንን ትእዛዛተይ ንዝሕልውን ግና ክሳዕ 1000 ወለዶ ምሕረት ዝገብር ይብል። ሕጂ ረኣዩ፣ ካብዚ እዩ ነቒሉ እምበኣር እቲ ሓሳብ። ሓጢኣት ኣቦታት ካብ ራብዓይ ወለዶ ጀሚሩ ወይ ድማ ክሳዕ ራብዓይ ወለዶ ካብ ኣቦታት ጀሚሩ ክሳብ ደቅን ደቂ ደቅን ራብዓይ ወለዶ ዝቐጽዕ ኣምላኽ እዩ። ትቦ ሓንሳብ ምስ በደለ ናቱ ሓጢኣት ነቲ ንሱ ዝፈረዮም ማይ ቤት፣ ነቲ ንሱ ዝፈረዮም ዓሌት ክሳዕ ራብዓይ ወለዶ ይተርፎም እቲ መቕጻዕቲ ማለት እዩ። እዚ እዩ እቲ ብሉይ ኪዳን ዝዛረቦ ሓቂ። እሞ እዚ ከመይ ኢሉ ተለዊጡ? የሱስ ክርስቶስ ንሕጊ ክፍጽሞ እየ ዝመጻኹ እምበር ሕጊ ክጥሕስ ወይ ከፍርስ ኣይመጻኹን ኢሉ እንድዩ ብሓድሽ ኪዳን። ስለዚ ብሉይን ሓድሽን ኢልና ክንፈላሊ ንኽእል ዲና? ክርስቶስ ንሕጊ ክፍጽሞ እየ መጽየ ካብ በለ፣ ንሕና ድማ ከምቲ ሕጊ ክንከይድ ይግብኣና ዝብል ሓታቲ ክህሉ ይኽእል እዩ። ትኽክል። ሓቂ። የሱስ ክርስቶስ ንሕጊ ክፍጽሞ ደኣ እምበር ንሕጊ ከፍርሶ ኣይመጸን። ጥራሕ ዘይኮነስ እቲ ሕጊ ብዘሎ ጻድቕ እዩ ከኣ ይብሎ መጽሓፍ ቅዱስ። ጻድቕ እዩ ከኣ እቲ ሕጊ። እሞ እንታይ ደኣ ኢና ንብል ዘለና? እቲ ሕጊ ክርስቶስ ክፍጽሞ ካብ መጸ፣ እቲ ሕጊ ጻድቕ ካብ ኮነ፣ ነዚ ጻድቕ ዝኾነ ክርስቶስ ክፍጽሞ ዝመጸ ሕጊ ደኣ ናበይ ንደርብዮ ኢኻ ትብለና ዘለኻ ዝብል ሓታቲ እንተ ደኣ ሃልዩ ምላሽ እዚ እዩ። ነቲ ሕጊ ንደርብዮ ይበልኩን፣ ነገር ግን ሕጊ ተቐይሩ እዩ እየ ዝብል ዘለኹ። ብምንታይ ተቐይሩ? ብጸጋ። እሞ የሱስ ፈጺምዎ እንድዩ? እወ ፈጺምዎ። ስለ ዝፈጸሞ እኮ እዩ ተቐይሩ። እቲ ሕጊ ሕጊ ኮይኑ ዝገዝእ ዝነበረ ኣብ ዘበን ብሉይ ኪዳን፣ ኣብቲ ዘበን እቲ ሰባት ነቲ እተዋህቦም ትእዛዝ ንሳቶም ብዘይምሕላዎም ዝወደቑሉ ትእዛዝ ሕጊ እግዚኣብሔር እንደገና ነቲ ሕጊ ብምሕላው ክምለሱ ክትንስኡ እዩ እቲ ሕጊ ትእዛዝ ኣቐሚጡ ነይሩ። እዚኣ ኣፍሪስካያ ዲኻ? እወ፣ ተካኣያ። ንደቃ እንደገና ስርሓያ። እንተዘይሰሪሕካያ፣ ኣብታ ዝነበረታ ቦታ እንተዘይመሊስካያ፣ ከምታ እታ ሕጊ ትብላ እንተዘይኬድካ፣ ብኣ እንተዘይኣቲኻ፣ ብኣ እንተዘይወፂኻ፣ እዝን እዝን ይስዕበካ ኢሉ እዩ እቲ ሕጊ ኣቐሚጡ ወይ ትእዛዝ ኣቐሚጡ ነይሩ። ኣቦታትና ድማ ነቲ ተባህሎም ሕጊ ክገብርዎ ህርግድ ይብሉ ነይሮም። ነታ ባዕሎም ዘውደቕዋ ትእዛዝ ከተስእዋ፣ ነታ ዘፍረስዋ ትእዛዝ እንደገና ክነድቅዋ፣ ክሰርሕዋ፣ ናብ ንቡር ክመልስዋ፣ ህይወቶም በቲ እግዚኣብሔር ዝሃቦ ሕጊ ከመላለሱን ክእድቡን ብዙሕ ጽዒሮም። ነገር ግን ሓደ እኳ ዝኸኣሎ ኣይነበረን። ስለዚ ኩሎም ብሰሪ እዚ ሕጊ ኣብ ትሕቲ መርገም ይነብሩ ነይሮም። ምኽንያቱ መርገም ነቲ ምፍራስ ሕጊ ስዒቡ ዝመጸ ስለ ዝኾነ፣ ነቲ ዝፈርስ ሕጊ ክተኽሎ እንደገና ክቆሞን ዝኸኣለ ስለ ዘየሎ ኣብ ትሕቲ መርገም ይነብሩ ነይሮም። ኣቦ ከይተኸሎ ወይ ከይዕረየ ይኸይድ፣ ዕዳ ሓጢኣት ናብ ወዱ ይሰግር። ምኽንያቱ ወዲ መፍረስ ሕጊ ስለ ዝኾነ ንሱ ኸዓ መፍረስ ሕጊ ኮይኑ ይውለድ ማለት እዩ። ወዲ እቲ ሓጥእ ስለ ዝኾነ ንሱ ኸዓ ሓጥእ ኮይኑ ይውለድ ማለት እዩ። ወዲ እቲ ኣባሲ ስለ ዝኾነ ኣበሳ ሒዙ ይውለድ። ነዚ እዩ ኣብ መዝሙር መጽሓፍ ቅዱስ ከምዚ ዝብለና፣ "ብሓጢኣት ተወለድኩ፣ ብኣበሳ ተጠነስኩ" እንዳበለ ዝዛረብ ማለት እዩ። መዝሙር መበል 51 ምዕራፍ ካብ ፍቕዲ 1 ክሳዕ ፍቕዲ 6። ወኣምላኽ ከም ሳህልኻ መሓረኒ፣ ከምቲ ዓብዪ ርሕራሕኻ ኣበሳይ ደምስስ። ካብ ኣበሳይ ኣጸቢቕካ ሕጸበኒ፣ ካብ ሓጢኣተይ እውን ኣጽርየኒ። ኣነ ኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድመይ እዩ። ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ክትርከብሲ፣ ኣነ ንኣኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰትኒ። እንሆ ንሓቂ ኣብ ውሽጢ ኢኻ እትደልዮ፣ ኣብ ሕቡእ እውን ጥበብ መሃረኒ። ይብል ቃል እግዚኣብሔር። ኣነ ኣበሳ ይፈልጥ ኣለኹ። ንስኻ ብዘረባኻ ጻድቕ፣ ብፍርድኻ እውን ንጹህ ኮንካ ክትርከብ ንኣኻ ጥራይ በደልኩ። እንሆ ብኣበሳ ተወለድኩ፣ እኖይ ከኣ ብሓጢኣት ጠነሰትኒ ይብል። ረኣዩ እምበኣር፣ ዳዊት ብምንዝርና እተወልደ ውሉድ ምንዝርና ስለ ዝኾነ ኣይኮነን ከምዚ ዝብል ዘሎ። ብኣበሳ እየ ተወሊደ፣ እኖይ ከኣ ብሓጢኣት ጠኒሳትኒ ክብል እንከሎ፣ ካብ ዘይ ሕጋዊ ሰብኣይ ወሊዳትንን ጠኒሳትንን ዝብል ቃል ኣየስምዓናን እዩ። እንታይ ደኣ፣ ኩሎም ደቂ ሰባት ካብ ቀዳማይ ኣቦና ኣዳም ጀሚሮም ኣቦታት ብምልኦም ኣብ ትሕቲ ምፍራስ ሕግን ሓጢኣትን ይነብሩሉ ዝነበሩ ዘበን ስለ ዝኾነ ብሉይ ኪዳን፣ ዘዝተወልዱ ደቂ ምንም ዝፈጸምዎ በደልን ኣበሳን ዘየሎ ከሎ፣ ነገር ግን ብውርሲ ካብ ኣቦታቶም ዝወረስዎ ሓጢኣት ወዲ ሓጥእ ሓጥእ፣ ወዲ ኣባሲ ኣባሲ እናኾኑ፣ ክሳዕ ሳልሳይን ራብዓይን ወለዶ እቲ ፍርዲ እግዚኣብሔር ኣብ ሓጢኣት እተፈርደ ፍርዲ ወይ ከዓ መርገም እናሰዓቦም ይውለዱ ስለ ዝነበሩ ጥራሕ እዩ ነዚ ዘመልክት ሓሳብ እዩ ዝቓል እዚ። ስለዚ ከም ነጥቢ ክትሕዝዎ ዘለኩም፣ ሓደ ሰብ ዝገበሮ ሓጢኣት ናብ ውላዱ ከመይ ይሓልፍ? ሓጥእ ስለ ዝኾነ ዘርኢ ሓጢኣት ናብቲ ውላዱ የሕልፎ። እቲ ወዲ ወይ እታ ጓል ካብቲ ወላዲ ክውለዱ እንከለዉ ሓጥኣን ኮይኖም ይውለዱ። ነዚ ኣብ ሓድሽ ኪዳን ሃዋርያ ጳውሎስ ገሊጽዎ ኣሎ። እቲ ሓጢኣት ኣብቶም ማዕረ ኣዳም ሓጢኣትን ኣበሳን ዘይገበሩ ሰባት በጽሐ ብለና። ኣዳም ዝገበሮ ሓጢኣት፣ ኣዳም በቲ ሓጢኣቱ ምስ ወደቐ፣ ኩላትና ኣብ ዝባኑ ኮይንና ምስኡ ወደቕና ይብል ቃል እግዚኣብሔር። ስለዚ እምበኣር ረኣዩ፣ እቲ ብሉይ ኪዳን ሒዝዎ ዝመጸ ነገር እንታይ እዩ? ሓደ ኣቦ ወይ ሓደ ወላዲ ወይ እቲ ቀዳማይ ኣቦ ኩሎም ደቂ ሰብ ዝኾነ ኣዳም ምስ ወደቐ፣ እቲ ኣበሳ ናብ ኩሉ ሰብ ሓለፈ። ብሓንቲ ሓጢኣት ኣበሳ ናብ ኩሉ ሰብ መጸ ብለና መጽሓፍ ቅዱስ። ግን ኣብኡ ጥራሕ ኣይዓጸዎን፣ ስብሓት ንኣምላኽ ይኹን። ኣብኡ ጥራይ ተዓጽዩ እንተዝነብር ነይሩ፣ ክሳብ ሕጂ ከምቲ ዝበሃል መርገም ናይታ ሓንቲ ኣበሳ ናብ ዓለም ዝኣተወት ሒዝዎ ዝመጸ ኩሉ ዓይነት መርገም ኣብ ኩሎም ደቂ ሰባት ከም ዘለዎ እቲ መርገም ክሳብ ሕጂ ይገዝእ ምሃለዎ ነይሩ። ብሓንቲ ኣበሳ ሓጢኣት ናብ ዓለም ካብ ኣተወ፣ ከምኡ ኸዓ ብሓንቲ ግብሪ ጽድቂ ድማ ናብ ኩሎም ሰባት ድማ ምጽዳቕ ድማ መጸ ብለና። እግዚኣብሔር ሽሙ ንዘላለም ተባረኸ ይኹን። ኣብዚ እዩ እምበኣር እቲ ለውጢ። ሮሜ 5ይ ምዕራፍ ካብ ፍቕዲ 12 ጀሚርና ክንነብብ ኢና። እቲ ቃል እግዚኣብሔር ዝብሎ ስምዑ። ስለዚ ኸዓ ከምቲ ብሰሪ ሓደ ሰብኣይ ሓጢኣት ናብ ዓለም ዝኣተወ፣ ብሓጢኣት እውን ሞት፣ ኩላቶም ስለ ዝበደሉ ድማ ሞት ናብ ኩሉ ሰብ ሓለፈ። ሕጊ ክሳዕ ዝመጽእ ሓጢኣት ኣብ ዓለም ነበረ እሞ፣ ኣብቲ ሕጊ ዘይብሉ ግና ኣብኡ ሓጢኣት ኣይቁጸርን እዩ። ሞት ግና ካብ ኣዳም ጀሚሩ ክሳዕ ሙሴ ኣብቶም ማዕረ እቲ ኣበሳ ኣዳም ሓጢኣት ዘይገበሩ እውን ሰልጠነ። ኣዳም ከኣ ምስሊ እቲ ዝመጽእ እዩ። ግናኸ እቲ ውህበት ጸጋ ክንዲ እቲ ኣበሳ ኣይኮነን። ብኣበሳ ሓደ ሰብኣይ ብዙሓት ሞይቶም እዮም እሞ፣ እቲ ጸጋ ኣምላኽን ውህበቱን ብጸጋ እቲ ሓደ ሰብኣይ ማለት ኢየሱስ ክርስቶስ ናብቶም ብዙሓት እምብዛ ይዓዝዝ እዩ። እቲ ውህበት ከኣ ብመጠን እቲ ሓጢኣት ዝገበረ ሓደ ሰብኣይ ኣይኮነን። ፍርዲ ካብ ሓደ ንኹነኔ መጸ። እቲ ውህበት ጸጋ ግና ካብ ብዙሕ ኣበሳ ንምጽዳቕ መጸ። ሃሌሉያ። ሞት ብኣበሳ እቲ ሓደ ሰብኣይ፣ ብኣበሳ እቲ ሓደ በቲ ሓደ ካብ ገዝአ፣ እቶም ትርፊ ጸጋን ውህበት ጽድቅን እተቐበሉ ኸኣ በቲ ሓደ ኢየሱስ ክርስቶስ ኣብ ህይወት ኣዝዩ ብዙሕ ኪገዝኡ እዮም። ኣሜን። እምበኣርሲ እቶም ብዙሓት በቲ ዘይምእዛዝ ሓደ ሰብኣይ ሓጥኣን ከም ዝኾኑ፣ ከምኡ ኸዓ ብምእዛዝ እቲ ሓደ እቶም ብዙሓት ጻድቃን ኪኾኑ እዮም። ከምቲ ብሓንቲ ኣበሳ ናብ ኩሉ ሰብ ኩነኔ ዝመጸ፣ ከምኡ ድማ ብሓንቲ ግብሪ ጽድቂ እቲ ምጽዳቕ ንህይወት ናብ ኩሉ ሰብ መጸ። ሃሌሉያ! ስብሓት ንኣምላኽ ይኹን። እምበኣር እዚ ቃል ከም እትሰምዕዎ ዘለኹም ክሳዕ ፍቕዲ 19 ነቢበልኩም፣ ካብ 12 ክሳብ 19። ብሓደ ሓጥእ ሰብ ናብ ዓለም ሞት መጺኡ። ብሓንቲ ኣበሳ ኣዳም ናብ ኩሎም ደቂ ሰባት ኣበሳ ሓሊፉ። ስለዚ ዘዝተወልዱ ብኣበሳ ይውለዱ፣ ብሓጢኣት ይጥነሱ ነይሮም። ገና ካብ ከርሲ ጀሚሮም ብሓጢኣት ይጥነሱ ማለት ብምንዝርና ይጥነሱ ዘይኮነ፣ ኣብ ማሕፀን ከለዉ ጀሚሮም ወረስቲ ሓጢኣት ኮይኖም ይመጹ ማለት እዩ። ወረስቲ ኣበሳ ኮይኖም ዝመሓላለፍ ኣበሳ ነይርዎም። እዚ ቀዳማይ ሰብኣይ ማለት ኣዳም ናይቲ ዝመጽእ ምስሊ እዩ። እንታይ እቲ ምስሎም? ብሓደ ንኹሉ ምሕጣእ ከም ዝመጸ፣ ብሓደ ንኹሉ ምጽዳቕ ከም ዝመጽእ የመልክተና። እቲ ናብ ኩሉ ሓጢኣት ዝሐለፈ ሓደ መን እዩ? ኣዳም። እቲ ናብ ኩሎም ጽድቂ ዝሐለፈ ኸ ሓደ ጻድቕ መን እዩ? ኢየሱስ ክርስቶስ። ሃሌሉያ። ስለዚ እምበኣር ኣብዚ ሓዙ ብሉይ ኪዳን መጺኡ፣ መጺኡ፣ መጺኡ በቲ ሕጊ ምኽንያት ዘፍረሱ ሕጊ መፍረስቲ ዝኾኑ ኩሎም ኣብ ትሕቲ መርገም ኣሲርዎም ጸኒሑ። ኣብ ማእከል ዘመን ብሉይ ኪዳንን ዘመን ሕግን ግን ነቢያት ተስዮም። ነቢያት ምስ ተስኡ መንፈስ እግዚኣብሔር ነዚ ብሰሪ ኣበሳኡ ካብ ኣቦታቱ ሓጢኣት እናወረሰ ዝውለድ ዘሎ ህዝቢ ሕጂ ድማ ካልእ ምውላድ ክገብር እየ። መታን እቲ ዝመሓላለፍ ዝነበረ ናይ ዘርኢ ሓጢኣት ብትውልዲ ናብ ወለዶታት ናብ ጀነሬሽን እናሓለፈ መታን ምኻድ ከቋርጽ ሓደ ካልእ ሓድሽ ትውልዲ ከቕውም ኣለኒ ኢሉ እግዚኣብሔር። ሃሌሉያ። ምኽንያቱ ብምውላድ እዩ ዝውረስ ኩሉ ነገር። ኣነ፣ ንስኻ፣ ንስኺ፣ ንሕና ኩልና ካብ ወለድና፣ ሕጂ ኸዓ ወለዲ ኮይንና ደቅና ምስ ወለድና፣ ረኣይዎም ደቅና ብኹሉ መንገዲ ንዓና ዝመስል ምስሊ ኣለዎም። ወሪሶም እዮም ዝውለዱ። ንዓና ዝመስል ምስሊ ወሪሶም ይውለዱ። ኩሉ ነገርና። ሕጂ እቲ ብዙሕ ዘሰክፎም ንሰባት ረኣዩ፣ ምስዚ እናተሓሓዙ ዝርእይዎ ነገራት ስለ ዘለዎም እዩ። ኣብዚ ከርእየኩም። ብኹሉ መገዲ እንታይ እየ ዝብል ዘለኹ? ውላድና ንኣና ዝመስል ምስሊ ኣለዎም። ንሕና ብኹሉ መገዲ ንወለድና ንመስል ሰባት ኢና። እቲ ተፈጥሮኣዊ ኣቃውማ ፍጥረትና፣ ውሽጣውን ግዳማውን መንነትና፣ ካብ መልክዕና ጀሚርኩም ሕብሪ ቆርበትና፣ ኣቃውማ መዛርዕና ብምሉኡ፣ ቅርፂ ኣካላትና፣ ኣብ ውሽጢ እንተኣቲና ድማ ባህርና፣ መንነትና፣ ድልየትና፣ ቋንቋና ከይተረፈ ብምሉኡ ዝቐርፅ ናይ ተፈጥሮ ሕጊ ኣሎ። እዚ ጀነቲክስ እንብሎ ማለት እዩ። ናይ ዘርኢ ኣቃውማ ካብ ኣቦን ካብ ኣደን 23 ክሮሞዞም ካብቲ ሓደ ሸነኽ፣ ካብቲ ካልኣይ ድማ ከምኡ 23 ክሮሞዞምስ ወሲዶም እቶም ዝውለዱ ደቂ ካብቶም ክልተ ኣቦን ኣደን እዚ እናወረሱ ናይ ባህሪዮምን መልክዖምን ናይ መንነቶምን ውርሲ ካብቶም ወለዲ ይምቀሉ ማለት እዩ። እዚ እዩ ሳይንስ ዝምህረና። እዚ DNA ንብሎ። ስለዚ እቶም ቆልዑ ካባና ክውለዱ እንከለዉ ብብዙሕ መንገዲ ካባና ወሪሶም እዮም ዝዓብዩ እምበር ባዕላዊ ኣመጻጽኣ የብሎምን። ምኽንያቱ ካብ ኣቦን ካብ ኣደን ስለ እተወስዱ። ኣብዚኣ እዮም ብዙሓት ዝጽገሙ ኣመንቲ እምበኣር ኣስተውዒልኩም ስምዑኒ። ከምቲ ካብ ኣቦይ ካብ ኣደይ ዝወርሶ ውርሲ መንነተይ ኣሉ ክብሎ ዘይክእል፣ ከምኡ ኸዓ መርገም ወሪሰ ኣለኹ ካብ ኣቦይ ካብ ኣደይ ኢሎም እዮም ዝሓስቡ። እቶም ኣመንቲ እውን ከይተረፈ እየ ዝብለኩም ዘለኹ። ኣብነት መልክዐይ ነቦይን ነደይን ዝመስል ኮይነ እንተ ደኣ ተፈጢረ፣ ባህርየይ ነቦይን ነደይን ዝመስል እንተ ደኣ ኮይነ፣ እዝን እትን ካብ ኣቦይን ኣደይን ወሪሰዮ እንብሎ መቸም ማልያ ዘይብሉ ነገር ኣለና፣ ኩላትና እንፈልጦ። ደቅና ካባና ወሪሶሞ እንብሎም ብዙሕ ነገር ኣሎ። ሓደ ሓደ ግዜ ደቅና ክንሪኦም ከለና ብዙሕ ነገር እዮም ዘዘክሩና። ምልስ ኢልና ንእስነትና ንዝክር፣ ቁልዕነትና ንዝክር እሞ እቲ ቀደም ንገብሮ ዝነበርና፣ እንብሎ ዝነበርና ድልየታትና ክንገልጽ ድዩ ወይ ካልእ ካልእ ኮፍ ኢሉ ኣብቶም ቆልዑ ንሪኦ። ሪኢኹሞ ዘለኹም ኣብ ደቅኹም? ሕጂ ሰብኣይ ኮንካ ወይ ድማ እኽልቲ ሰበይቲ ኮንኪ መቸም ክትበኺ ኣይትኽእልን ኢኺ ብዝቐሊል ነገር። ቀደም ግና ቆልዓ ከለኺ ምስ ጠመኺ በኻይት ነርኪ እንተ ደኣ ኮንኪ፣ ብቐሊል መንገዲ ቀጨውጨው በሃሊት፣ ዘይትእበድ፣ መዕዘምዘሚት ነርኪ እንተ ደኣ ኮንኪ፣ ረሲዕክዮ ጸኒሕኪ፣ ውላድኪ ግን ምስ ረኣኽዮ ወይ ውላድካ ምስ ረኣኻዮ፣ ከምኡ ክገብር ከሎ ምስ ረኣኻዮ፣ ትዝ ይብለካ። ከመይ ስድራ ቤትካ ትሸግር ከም ዝነበርካ፣ በኻይ ምንባርካ፣ እ? ቀጨውጨው በሃሊ ምዃንካ፣ ብቐሊል ተነቃፊ ምንባርካ፣ ነቲ ውላድካ ምስ ረኣኻዮ ሲ፣ እዋይ፣ እዚ ባህሪ ሲ ትብል። ኣብኡ ትሪኦ እቲ መንነትካ፣ ረሲዕካያ ጸኒሕካያ ዘክረካ። ውዑይ፣ ጸብዳር፣ ዘይትተሓዝ ምንባርካ ረሲዕካያ ትጸንሕ፣ ሕጂ ተኣዲብካ ካብ ክርስቶስ። ብዕድመ እውን እናዓበኻ ስለ ዝኸድካ። ወድኻ ወይ ጓልካ ሕጂ ከምኡ ኮይኖም ነታ ገዛ ሕምስ ከብልዋ እንከለዉ፣ ናይ መን ደኣ ክወስድ ትብለካ እታ ትፈልጥ በዓልቲ ቤትካ ማለት እዩ። ዘዘንተኻላ ዛንታኻ ብቆልዓኻ ከምዚ ከምዚ ነበርካ ነጊርካያ ስለ ዝጸናሕኻ ወይ ባዕልኻ እውን ስለ ዝረኣኻዮ፣ እቲ ቆልዓ መትሓዚ ዘይብሉ ሽኦል ይኾነካ እሞ፣ ሓደ ሓደ ግዜ ትርስዖ መንነትካ ነቲ ቆልዓ ክትገንሖ ክትጅምር ከለኻ ትዝ ዝብለካ ሽዑ። እስኻ ከመይ ጌርካ ነቦኻ ነዴኻን ትሸግር ከም ዝነበርካ፣ በቃ ኢድ ሸናሒት እያ ትብል ሽዑ። እዚ ውርሲ እዩ። ካልእ ካልእ ጉዳይ ጥዕና ዝምልከት ንኣብነት ንበል። ኣብ ጉዳይ ጥዕና ዝምልከት ምንም ነገር ዘይነበሮም ሰባት ሓደ ወላዲ ሰለስተ ደቂ ወሊዱ፣ ግን ኣብ ሓደ ካብቶም ደቁ ንኣብነት ናይ ሕማም ሽኮር ውርሲ ይሓልፎ። እቲ ወላዲ ከምኡ ጸንሕ። ብዕድመ ዝውረስ ኣብ ከባቢ ኣርባዓታት ክበጽሕ ከሎ ዝውረስ ናይ ትውልዲ ውርሲ ይጸንሕ። ኣብቲ ውላድ ይረአ። እቶም ሰለስተ ነጻ እዮም። ሓደ ካብቶም ኣርባዕተ ግን በዚ ከምዚ ትርእይዎ። ንምንታይ? ኣብቲ ምህሮ ሳይንስ ከም እንሪኦ ሕቡእ ባህሪ ኮይኑ ዝጸንሕ ኣሎ ወይ ከዓ፣ ንጡፍ ባህሪ ኮይኑ ዝረአ ኣሎ። ልኡምን ንጡፍን ዝበሃሉ ባህርያት ኣለዉ። ኣብቶም ደቂ ንኣብነት እቶም ሰለስተ ሕጂ ዲያቤቲክ ኣይትርእዩን ኢኹም ወይ ከዓ ናይ ሽኮር ሕማም ኣይትርእዩን ኢኹም። ኣባታቶም ግን የለን ማለት ኣይኮነን። ኣብኦም እንታይ ኮይኑ ኣሎ? ልኡም ኮይኑ ኣሎ። የለን። ካብቶም ኣርባዕተ ምስ ወለዱ ኣብ ወዶም ግን ንጡፍ ይኸውን፣ ይረአ፣ ይገሃድ ማለት እዩ። ሓሳብ ሒዝኩም ዘለኹም? ኣቦኻ ወይ ኣዴኻ ዲያቤቲክ ነይሮም እንተ ደኣ ኮይኖም፣ ንስኻ ካብቶም ስድራ ቤት ድማ ንሱ ትወርስ። ምናልባት ኣብ ወዲ 40 ዓመት ኮን ከለኻ ይገሃድ ዲያቤቲክ ትኸውን፣ ሓብትኻ ግን ዘይብላ ትኸውን፣ ወይ ካልኣይ ሓውኻ ግን ዘይብሉ ይኸውን። ንሱ የብሉን፣ ንሳ የብላን። ኣባኻ ንጡፍ ኣሎ እቲ ጉድለት ማለት እዩ ኣብ ሰብነት። ኣብቶም ኣሕዋትካ ግና ልኡም እዩ ዘሎ። እዞም ክልተ ሎሚ የብሎምን ዝበሃሉ ዘለዉ ኣሕዋትካ ድማ ይወልዱ፣ ኣብ ደቆም ግን ይመጽእ። ስለዚ ንጡፍ ይኸውን ኣበይ? ኣብ ደቆም። ኣባኻ ግን ልኡም ኮይኑ ጸኒሑ ኣሎ ማለት እዩ። ንኣንፊ መንገደይ ክነግረኩም፣ ዲያቤቲክስ ሕማም ድዩ ወይስ ኣይኮነን? እንታይ ትብሉ? በሉ ክነግረኩም፣ ሕማም ኣይኮነን። ሕማም ኣይኮነን። ሕማም ዝበሃል ዘይናትካ ግዳማዊ መጥቃዕቲ ኣብ ሰብነትካ ኣትዩ ዝፍጠር፣ ብቫይረስ ወይ ከዓ ብካልእ መንገዲ ዝፍጠር ጉድለት እዩ ሕማም ዝበሃል። ሕማም ሽኮር ንኣብነት እንተ ደኣ ወሲድና ግን ሕማም ኣይኮነን። ብግዳማዊ መጥቃዕቲ ቫይረስ ኣብ ህይወትካ ዝፍጸም መጥቃዕቲ ውድቀት ኣይኮነን። እንታይ ደኣ እዩ ስሩ እንተ ደኣ ኢልና፣ ኣብ ሰብነት ሰብ ዘሎ ዓቕሚ እናጎደለ ክኸይድ እንከሎ ዝገሃድ ተርእዮ እዩ። ኣብ ሰብነትና ዘሎ እቶም ሽኮራዊ ነገራት ናይ ምሕቃቕ ወይ ድማ ናይ ምጥፋእን ሚዛን ናይቲ ጥዕና ንምሕላውን ዝኽእል ኢንሱሊን ዝበሃል ሓይሊ እናጎደለ ይኸይድ። እቲ ኢንሱሊን ናይ ሰብነት ምስ ጎደለ፣ ኢንሱሊን ዝውግኡ ሰባት ዲያቤቲክ ዘለዎም እኮ ጉድለት ኢንሱሊን ስለ ዘለዎም ዝወሃቦም ዘሎ ሓገዝ መመላእታ እዩ እምበር፣ እቲ ኢንሱሊን ዝበሃል ነገር ሓደ ነገር ከጥፍእ ዝኽእል መድሃኒት ኣይኮነን። ምግቢ ምስ ተመገብና ነቲ ምግቢ ኣድቂቑ፣ ኣሕቂቑ፣ ነቲ ኣብ ውሽጢ ሰብነትና ዘሎ ኩሉ ነገራት ናብ ቦትኡ ክኸይድ ዝሕርር ወይ ከዓ ዝነድድ ዘቃጽሎ ማለት እዩ። ነቲ ካሎሪ ልዕሊ ዓቕምና ዘሎ ንዑ ብራይን ዝገብር፣ በርን ዝገብር ማለት እዩ። ዓቕሚ የለን ኣብቲ ሰብነት ሰብ። እናዓበየ ክኸይድ ከሎ ኣብ ከባቢ ኣርባዓታት ይጎድል እቲ ዓቕሚ እሞ፣ ድሓር በቲ ሽኮርያ ኣላትኒ እንብሎ ከም ሕማም እንፈልጦ ተጠቃዒ ይኸውን። እዚ ማለት ኢንሱሊን ዋሕዲ ኣብ ሰብነቱ ነቲ ግቡእ ናይ ምግቢ ዓቕሚ ክሕቅቕ ዘይክእል ሰብ ኮይኑ ኣሎ። ስለዚ ሓገዝ ይወሃቦ። ክልተ ዓይነት ደረጃታት ናይ ሽኮር ሕማም ኣሎ። ቀዳማይ፣ ካልኣይ ወይ ከዓ AB ዝበሃል። እቲ ሓደ ብከኒና ዝእለ ክኸውን ከሎ፣ እቲ ካልእ ከዓ ብኢንሱሊን ይእለ። እቲ ሓደ ናብ ማይናስ ገጹ ዝወርድ ክኸውን ከሎ፣ እቲ ሓደ ከዓ ናብ ፕላስ ገጹ እናደየበ ልዕሊ ዓቐን ዝኸይድ ማለት እዩ። ስለዚ እዚ ኣብ ሰብነት ሰብ ዝነበረ ሓይሊ ናይ ጥዕና ብምኽንያት ዕድመ እናጎደለ ክኸይድ ከሎ፣ ዓቕሚ ተጻዋርነት ናይ ሰብ ዝረአ ጉድለታት እዩ። ከም ሕማም ግን ንወስዶ። ካብዚ ሓሊፉ ሰባት መርገም ዝብልዎም ማእለያ ዘይብሎም ሕማማት፣ ሓደ ካብኦም ንኣብነት ኢንሱሊን፣ እዚ እንታይ፣ ሽኮር ከም መርገም፣ ደም ብዝሒ ከም መርገም ካብ ወለደይ ወሪሰዮ ኢሎም ይገልጽዎም። ንምንታይ ከምኡ ከም ዝብሎም ክነግረኩም። ግደፍዎም ተራ ምእመናን፣ ኣገልገልቲ ንባዕሎም ብትንቢትን ብቃል እግዚኣብሔርን ብስብከትን ክዛረቡ ከለዉ፣ መርገም ካብ ወለዲ እተወርሰ ናይ ደም ብዝሒ መንፈስ ወይ ድማ ናይ ሽኮር መንፈስ እናበሉ ይዛረቡ። መንፈስ ኣይኮነን፣ መንፈስ ካልእ እዩ። ሕማም መንፈስ ኣይኮነን። ከም ልምዲ ግን ወሪስናዮም እንዛረቦም ኣምራት ኣለዉ፣ ዋላ ሓንቲ መጽሓፍ ቅዱሳዊ መርትዖ ዘይብልና። ዓሻ ዝተኸሎስ ለባም ነይነቕሎ ዝበሃል ኣበሃህላ ኣሎ። ገለ ሰባት ሓሊፎሞም ስለ ዝኸዱ ነዞም ቃላት እዚኦም፣ ንሕና ድማ ተደጋጋሚ ስለ ዝሰማዕናዮም መንፈስ እናበልና ንኸይድ። ናይ ከምዚ መንፈስ፣ ናይ ከምዚ መንፈስ እናበልና መጽሓፍ ቅዱሳዊ ዘይኮነ ኣምራት ኣብ ርእስና እናጥረና ነዊሕ ግዜ ደጋጊምና ስለ ዝሰማዕናዮምን ዝበልናዮምን ሓቂ እናኾኑ ኣብ ህይወትና ተንዲቖም ዘለዉ ነገራት እዮም። እዚ መንፈስ ኣይኮነን። መንፈስ ዝበሃል ረቂቕ ነገር፣ ዘይረአ ነገር፣ ዘይጭበጥ ነገር እዩ። መንፈስ ዝበሃል ብሕክምና ዘይብጻሕን ዘይምርመርን ነገር እዩ። እዚ ግን ሕማም ብሕክምና ዝብጻሕን ዝፍለጥን ኣብ ውሽጢ ሰብ ዘሎን ዝነበረን ዝጎደለን ኩነት ናይ ጥዕና ናይ ሰብ ምልኣት እዩ። ሓፈሻዊ ክንሪኦ ከለና፣ ሓጢኣት ዝበሃል ናብ ዓለም ምስ ኣተወ፣ ድሕሪኡ ተራእየ ኩሉ ኣብ ምድሪ ዘሎ ጉድለታት ብምሉኡ፣ ንኣብነት ዝሙት ሓጢኣት ንብሎ። ዝሙት ኣይኮነን ሓጢኣት። ስርቂ ሓጢኣት ንብሎ። ስርቂ ኣይኮነን ሓጢኣት። ሓሶት ሓጢኣት ንብሎ። ሓሶት ኣይኮነን ሓጢኣት። ሓጢኣት እቲ ሓንቲ ናብ ዓለም ዝኣተወት ሓንቲ እያ፣ እቲ ሓጢኣት ምፍራስ ሕጊ እያ። ካብኣ ንደሓር እዚኦም ኩሎም ፍረታት ናይ ሓጢኣት እዮም። እቲ ስሩን ጉንድን ግን ዘይምእዛዝ ወይ ድማ ምፍራስ ሕጊ እዩ። ንሕና ዓቢ ሓጢኣት ኢልና ነቕምጦ፣ ንእሽተይ ሓጢኣት ኢልና ነቕምጦም ኣለዉ። ከምኡ ግን ኣይኮነን። እቶም ንሕና ዓበይቲ ሓጢኣት ንብሎም ዓበይቲ ይኮኑን፣ እቶም ንኣሽቱ ንብሎም ድማ ዝነዓቑ ንኣሽቱ ይኮኑን። ኩሎም ፍረ ሓጢኣት እዮም። ሓጢኣት ናብ ዓለም ምስ ኣተወ ተጋህዱ ክስተታት እዮም ወይ ድማ ኩነታት እዮም እዚኦም ብምልኦም። ካልእ ድማ እዚ ሕማም ንብሎ ዘለና ድማ ብምልኡ ድሕሪ ምእታው ሓጢኣት ዝመፀ እዩ። ሰዓል ሕመም፣ ሽኮር ሕመም፣ HIV ሕመም፣ ካንሰር ሕመም ወይ ድማ ካልእ ዝኾነ ይኹን ሕማም፣ ነቶም ዓበይቲ ሕማማት ኣጋንንቲ ዘምፅኦም መንፈስ እዮም ንብሎም። ነቶም ንኣሽቱ ሕማማት ዝመስልና ድማ ብከኒና ንሕልፎም ስለ ዝኾነ ከዓ ምንም ነገር ኣይንብሎምን። እንድሕር ዳ ሕማም ኣጋንንቲ ዘምፅኦ እዩ፣ ናይ ኣጋንንቲ መንፈስ ኢልናዮ ንካንሰር ወይ ድማ ንኤድስ ወይ ድማ ንኻልእ፣ ሰዓል ከዓ ከምኡ እዩ። መጥቃዕቲ ስለ ዝኾነ። ስለዚ ባዕልና እንህቦ ባዕላዊ ትንተናታት ብምልኦም መጽሓፍ ቅዱስ ዘይተዛረበሎም ክንዛረበሎም ክንደፍር የብልናን ብሩኻት። እዚ ንወዲ ከምዚ እንተኣኪቡ እዩ ንርእስና ኣብ ትሕቲ ፍርሓት ኣትይዎ ዘሎ። መብዛሕትኡና ኩላትና ዳርጋ ክበሃል ከኣል ካብ ሃይማኖታዊ ጽልዋ ዘለዎ ማሕበረሰብ ስለ ዝመጻና ብዙሕ ነገር ምስ ሃይማኖታዊ ነገር ኢና ነተሓሕዞ፣ መንፈሳዊ ኢልና ማለት እዩ። ስለዚ ብዙሕ ግዜ ኣብ ስክፍታን ኣብ ፍርሃትን እንነብር ሰባት ኢና። ሓደ ሓደ ግዜ እቶም ብክርስቶስ ዘይኮኑ ብዓለም ዘለዉ ሰባት ካባና ይሕይሉ። ምኽንያቱ ሃይማኖታዊ ጽልዋ እውን ብዙሕ ስለ ዘይብሎም፣ ኣብኡ ስለ ዘይኣምኑ፣ ቀልጢፎም ነገራት ምስ መንፈሳዊ ነገር ኣተሓሒዞም ኣብ ትሕቲ ባርነት ርእሶም ኣየእትዉን እዮም። መርገም ኣሎኒ ክብሉ ኣይንሰምዖምን ኢና። ንሕና እቲ ዝጸንሓና ወይ ከዓ ዘሎና ሃይማኖታዊ ጽልዋ ወይ ከዓ ድሕረ ባይታ ንኣምላኽ ከም እንፈርህ ጌርና ነገራት መንፈሳዊ ክዳን ነልብሶም ዘለና እናመሰለና ሃይማኖታዊ ስርዓት ነልብሶም እሞ ርእስና ኣብ ትሕቲ ባርነት ፍርሃት ኣእቲና ኣቑሪንና ባሮት ፍርሃት ኮይንና ንነብር። ስለዚ ፍልጠት ሓራ የውፅእ እዩ። መጽሓፍ ቅዱስ መርገም እዩ ንዘይበሎ መርገም ክንብል ኣይግብኣናን እዩ። መጽሓፍ ቅዱስ ኣጋንንታዊ እዩ ዘይበሎ ኣጋንንታዊ ክንብል ኣይግብኣናን እዩ። ምኽንያቱ ኣብ ርእስና ንረግም ዘለና ባዕልና ኢና ብድኹም ፍልጠትና። ኣጋንንታዊ ኢልና እንተተቐቢልናዮ ሰይጣን ከዓ ከም ዝረዓምናሉ ከም ዝተዓሸናሉ ፈሊጡ ሕርሕራይ ገይሩ በቲ ሓሳብ እቲ ይገዝኣና ማለት እዩ ተመሊሱ። ምኽንያቱ ስልጣን ሂብና ኣለና። ክንጅምር ከለና ዝበልኩኹም ኣይትረስዑ። ናይ ዝምህሮና ዓንቀር ኮይና ዘላ እተን ክንጅምር ዝነበን ዘለኹ ክልተ ጥቕስታት እየን። መልሓስ ንሰብ እተዋህበ ስልጣን ንሰይጣንን ንመላእኽትን ኣይተዋህበን። ሰብ ባዕሉ ፈትዩ ብቓላት ኣፉ ስልጣን ንዲያብሎስ እንተሂብዎ፣ እቲ ካብ ኣፍካ ዝወፀ ቃል ስልጣን ኣፍካ ሞት ኮይኑ ኣባኻ ሰርሕ። ምኽንያቱ ስልጣን ሞትን ህይወትን ኣብ መልሓስ ኣሎ ስለ ዝብል ቃል ኣምላኽ። ዘርኢ ሞት ካብ ከናፍርካ ዕለት ዕለት ተፍስስ ተዳ ኾንካ፣ ሰይጣን ነቲ ናይ ኣፍካ ቃል ወሲዱ በዓል ስልጣን ስለ ዝኾንካ ኣባኻ ይትግብሮ። ስለዚ እምበኣር ብሩኻት ኣሕዋተይ፣ ኩልና ምእመናን ኮንና ኣገልገልትና ኣመጻጽኣና ሓደ እዩ። እቶም ሎሚ ምእመናን ዘለዉ ሰባት ጽባሕ ንግሆ ኣገልገልቲ ክኾኑ ይኽእሉ እዮም። እቶም ሎሚ ኣገልገልቲ ዘለዉ ሰባት ድማ ትማል ምእመናን ተምሃሮ ኮይኖም ዝነበሩ ሰባት እዮም። ኣመጻጽኣና ድሕረ ባይታና ሓደ ስለ ዝኾነ፣ ኣብ ርእስና ዘሎ ልዑል ስፍራ ሒዙ ዘሎ ሃይማኖታዊ ስክፍታታት መሊኡ ስለ ዘሎ፣ በዚ ከምዚ ዝኣመሰለ ሃይማኖታዊ ስክፍታ ነገር መንፈሳዊ ክዳን ዝኸደናዮም መሲሉና፣ ባህላውን ሃይማኖታውን ክዳን እናኸደና ኣብ ትሕቲ ፍርሃት ንርእስና ኣእሲርና ስለ ዘለና ባዕልና ብቓላት ኣፍና፣ ሰይጣን ካብ ኣፍና ብዝወፅእ ቃል ወወሲዱ ኣብ ትሕቲ ባርነት ፍርሃት ኣትዩና ኣሎ። ካብዚ ናጻ ክንወፅእ ንኽእል ብምርዳእ ፍልጠትና እዩ። ኣረኣእያና ኣተሓሳስባና ቀይርና ናበይ? ናብቲ ቃል እግዚኣብሔር ዝብሎ ሓቂ እንተተመሊስና ውፅኣት ሓራ ኢና። ሓራ ክንወፅእ ኢና ኣይኮንኩን ዝብለኩም ዘለኹ፣ ዛጊት ውፅኣት ሓራ ኢና። ክልተ ቃል ኣሎ መልሓስና ኢልና ኣለና። ሓደ ስልጣን ሞት፣ ካልኣይ ከዓ ስልጣን ህይወት። ድላይና ክንጥቀም ንኽእል ኢና። እቲ ክንከውን እንደልዮ፣ እቲ እንመርጾ ክንጥቀም ንኽእል ኢና። ፍቓድ ናትና እዩ። ኣብ ህይወትኩም ህይወት ክዓዝዝን ክበዝሕን ትደልዩ እንተ ደኣ ኾንኩም፣ ስልጣን ህይወት ኣብ መልሓስኩም ኣሎ። ንዕኡ ጥራሕ ተጠቐምሉ። እቲ ሓደ ኣልምስዎ። ቃላት ሞት፣ ቃላት ስንፍና፣ ቃላት ዕሽነት፣ ቃላት ስክፍታ፣ ቃላት ፍርሂ፣ መንፈሳውነት ዝመስል ባህላውን ሃይማኖታዊ ኣተሓሳስባን ጌርካ ርእስኻ ኣብ ትሕቲ ምሽቑራርን ዘይምኽኣልን ምእሳር፣ እዚኦም ኩሎም ትሕትና ዘይኮኑስ ባርነት ምዃኖም ተረዲእካ፣ ቃላት ሞትን ባርነትን ካብ ኣፍካን መልሓስካን ግረዞም። ኣይትጠቐመሎም፣ ንዮ በሎም። ካብ ሓደ ዒላ ምቁርን መሪርን ማይ ኣይፈልፍል። መጽሓፍ ቅዱስ ከምኡ ኢልና ኣሎ፣ ደጋጊምና ዕለት ዕለት ንሰምዖ ኣለና። ነቲ መሪር ዕጸዎ፣ እታ መሪር ተፈልፍል ዔላ ዕፀዋ፣ ፈጺምካ ኣይትጠቐመላ፣ ሞት ስለ ዝኾነት ንሳ። እታ ጥዑም እተፈልፍል ዒላ ግና ህይወት ስለ ዝኾነት ንዓኣ ኹዓታ። ብፍልጠትካ ናብዚ እንተሰጊርካ፣ ሰይጣን ኣባኻ ስልጣን የብሉ፣ ሞት ኣባኻ ስልጣን የብሉ፣ መርገም ኣባኻ ቦታ የብሉ። ንስኻ ገዛኢ ኾንካ ቦታኻ ሒዝካ ትመላለስ ኢኻ። ረኣዩ፣ ኣብሊጽና ንርእዮ ዘለና ኩሉ ሻብ ነቲ ቀዳማይ ኣዳም እዩ፣ ካብቲ ካልኣይ ኣዳም ንላዕሊ። ምኽንያቱ ለይትን ቀትርን ዘረባናን ሓሳብናን ስክፍታናን ፍርሃትናን ብዛዕባ ሞትን መርገምን ስለ ዝኾነ። እቲ ቀዳማይ ኣዳም ሞት ሒዙ ናብ ዓለም መጺኡ። ክልተ ኣዳም እዮም ዘለዉ ኢልና መጽሓፍ ቅዱስ። ከምቲ እቲ ቀዳማይ ኣዳም ካብኡ እተወልዱ ኩሎም ድማ ሞት ዝወረሱ፣ ከምኡ ኸኣ በቲ ካልኣይ ኣዳም ጽድቂ ይወርሱ ኢልና ኣሎ መጽሓፍ ቅዱስ። በቲ ቀዳማይ ኣዳም ኣበሳ ወሪሰ፣ ኣነ ኣባሲ እየ፣ ካብ ከርሲ ኣደይ ጀሚረ ሓጥየ እናበልካ ትእመን እንተ ደኣ ኾንካ፣ እንታይ ኮንካ ኢኻ ኣነ ጻድቕ እየ ኢልካ ክትእመን ዘይትኽእል ደኣ? እዚ ዘይምባልካ ነቲ ቀዳማይ ኣዳም ኣተዓባቢኻዮ ምህላውካ መርገጺ እዩ፣ ወይ ከዓ መረዳእታ እዩ፣ መረጋገጺ እዩ። ካብቲ ካልኣይ ኣዳም እቲ ቀዳማይ ኣዳም ይዓቢ ከም ምዃኑ፣ ካብ ጽድቂ ሓጢኣት ይዓቢ ከም ዝኾነ፣ ካብ ቅድስና ኣበሳ ከም ዝሕይል ጌርካ ተረዲእካዮ ኣለኻ። ከምኡ ትኣምን ስለ ዘለኻ ንሱ ጥራይ ኣብ ህይወትካ ክፈርድ ዝኽእል። ሕጂ ኣረኣእያ ቀይር እየ ዝብል ዘለኹ፣ ኣተኣማምናኻ ቀይር እየ ዝብል ዘለኹ፣ ምርዳእካ ቀይር እየ ዝብል ዘለኹ። ክልቲኦም ከም ዘለዉ መጽሓፍ ቅዱስ ጠቒሱ ኣሎ። እቲ ቀዳማይ ግን ኣሪግዎ ኣሎ። እንታይ? ሓድሽ ካልኣይ ብምምጽኡ። እቲ ካልኣይ ዝመጸ ሓድሽ እንታይ እዩ? ጽድቂ። ብመን? ብየሱስ ክርስቶስ። ከምቲ ሓጥእ ኣዳም ከክጥነሱ ከለዉ ሓጥኣን ኮይኖም ክጥነሱ፣ ከክውለዱ ከለዉ ድማ ሓጥኣን ኮይኖም ክውለዱ ንደቂ ሰባት ገይርዎም ዝነበረ፣ ሕጂ ድማ ብክርስቶስ የሱስ ሓድሽ ጥንስን ሕርስን ወይ ድማ ምውላድን ዳግም ልደት ብየሱስ ክርስቶስ ካብ ተዋህበካ፣ ንስኻ ሕጂ ካብ ክርስቶስ ኮይንካ እተወለድካዮ ጻድቕ እዩ። ሃሌሉያ። ከምቲ ካብ ኣዳም ሞት ሒዝካ እተወለድካ እሞ ሞት ኮንካ እተወለድካ፣ ከምቲ ካብ ኣዳም ኣበሳ ኣዳም ወሪስካ፣ ባህሪ ኣዳም ወሪስካ፣ ኣባሲ ኮንካ ተወሊድካ ዝነበርካ፣ ሕጂ ኸኣ ካብ ክርስቶስ ዳግም ምስ ተወለድካ ጻድቕ ኮንካ ተወሊድካ ርእስኻ ረኺብካ። በቃ። ሕጂ ዳዊት ኣምጽዎ ዓንቶ ዝበልናዮ፣ እኖይ ብኣበሳ ጠነሰትኒ፣ ብሓጢኣት ከኣ ተወለድኩ እንዲ ኢሉ። ሕጂ ኸ ኣምላኽ ብየሱስ ክርስቶስ ብጽድቂ ወለደኒ፣ ብጽድቂ ኸኣ ተወለድኩ ክብል ክኽእል ኣለኒ። ምኽንያቱ መጽሓፍ ቅዱስ ክልቲኦም ኣቐሚጥዎም ኣሎ። መሪር ማይ፣ ጥዑም ማይ፣ ስልጣን ሞት፣ ስልጣን ህይወት ኣብ መልሓስ። ብኣዳም ኣበሳ ሓጢኣት፣ ብክርስቶስ ጽድቂ ህይወት። እንታይ ትመርጽ? ካብዞም ክልተ ምርጫታት እንታይ እዩ ምርጫኻ? ካብዞም ጽምዲ ጽምዲ ሕርያታት ቀሪቦምልካ ዘለዉ ሕርያኻ እንታይ እዩ? እስከ ክሰምዓካ። ኣየናይ ትሓሪ? ህይወት ሓዲጉ ሞት ክሓሪ ዝኽእል ፍጥረት የለን። ብርሃን ገዲፉ ጸልማት ዝፈቱ ሰብ የለን። ጽድቂ ጸሊኡ ሓጢኣት ክሓሪ እየ ዝብል ሰብ የለን፣ ዝኾነ እንተኾነ። ስለዚ ሕርያኹም ሕርያይ፣ ሕርያና የሱስ ክርስቶስ እንተ ደኣ ኮይኑ፣ ንሕና ጻድቃን ኮይንና ኢና ተወሊድና። ሕሰብዎ እንዶ ብሩኻት፣ ደቅናሲ ጎረባብትና ብዙሓት ኣለዉ፣ ዓሌትና እውን ብዙሓት ኣለዉ፣ ኣዝማድና እውን ብዙሓት ኣለዉ። እቲ ብስሙ ተሰምየ ወድኹም፣ እታ ብስማ ተሰምየት ጓልኩም ካባኹም ክትውለድ ንስኻትኩም ኮነ ጎረባብትኹም ሓሪኹም ዝገበርኩሞ ድዩ? ኣይኮነን እኮ። ወይ እቲ ቆልዓ እዚ ደሓን ጸሊሞም እዚኦም፣ እዞም ስድራ እዚኦም ጸለምቲ እዮም ይትረፉኒ፣ እዚኦም ከኣ ኣመና በጭዮም ኣያያይ ይትረፉኒ፣ እዚኦም ከኣ ሓጸርቲ እዮም፣ ሓጺር ክኸውን ኣይደልን እየ፣ እዞም ስድራ ከኣ ኣይውለድን እየ ካብኦም ይትረፉኒ፣ እዚኦም ከኣ ኣመና ቀጠንቲ ጥራሕ እዮም። ስለዚ ዘርኦም ኩሉ ቀጢን ስለ ዝኾነ ትረፈኒ ከኣ እዚኦም ዕንጨቲ ኮይነ ክፍጠር ኣይደልን እየ ኢላ እታ ቆልዓ ወይ እቲ ቆልዓ መሪጾም ድዮም? ጽቡቕ ኮይነ መታን ክፍጠርሲ እዚኦም ስድራ ቤት እዚኦም ይሕሹኒ ኢሉ ሓርዩ ኣብ ሓደ ስድራ ዶ ተወሊዱ እዩ? ኣይፋልን። ተወሊዱ እኮ እዩ ርእሱ ረኺብዋ። ወደይ፣ ጓለይ፣ ደቀይ ካባይ ተወሊዶም ርእሶም ረኺቦምዋ። በቃ ሓንቲ ንኽውለዱ ኣብ ገዛእ ርእሶም ዘቐመጥዎ ወይ ከዓ ዝገበርዎ ሓገዝ ኮነ ሕርያ የብሎምን። ኮይኖም እዮም ረኺቦምዋ። ደቀይ ምዃኖም ኮይኖም ረኺቦምዋ። ንሓታቲኦም ሕጂ ደቂ መን ኢኹም ክብልዎም ከሎ ምላሾም ኣብ ኣፎም እዩ። ክሓስቡ ኣየድልዮም እዩ፣ ኣየድልዮምን እዩ። ብወለዶም ከዓ ይኾርዑ፣ ይሕበኑ፣ ሕጉሳት እዮም። ንቖልዓ ከም ወላዲኡ ዝኾነ ዓለም የብሉን። ዓለሙ ወላዲኡ እዩ። ኣቦኡ ሓያል፣ ኣቦኡ ከኣሊ፣ ኣቦኡ ኩሉ ነገር ዘለዎ፣ ገንዘብ ዘለዎ፣ ኩሉ ነገር ክገብር ዝኽእል ኮይኑ እዩ ዝረኣዮ ንቖልዓ። ከምኡ እዩ ዝሓስብ ቆልዓ። ከም ኣቦኡ ዝበለ የለን። ነቲ ሓደ ቆልዓ ከዓ ከምኡ ነናቶም ማለት እዩ። ብሩኻት ኣሕዋተይን ኣሓተይን፣ ካብ ክርስቶስ የሱስ ዳግም ተወሊድኩም ዲኹም? እቲ መልስኹም እወ እንተ ደኣ ኮይኑ፣ ንስኻትኩም ውሉድ ኣምላኽ ኢኹም። ምኽንያቱ ተወሊድኩም ስለ ዝኾንኩም። ውሉድ ኣምላኽ ዝብል ማዕርጋዊ ስም ንኽትወርሱ ዝገበርኩሞ ነገር ስለ ዘሎ ድዩ? ኣይኳኑን፣ ኣይፋሉን። ንስኻትኩም ካብ ክርስቶስ ዳግም ካብ ተወለድኩም ጻድቃን ኢኹም። ሰባት ኣፎም ከፊቶም ደፋር ኢኻ፣ ከመይ ኢልካ ንስኻ ጻድቕ ትብለኒ? ጻድቕ ሰብ የለን ክብሉኹም ይኽእሉ እዮም። ኣነ ግን ኢሉ ጳውሎስ፣ ሮማውነት ንብዙሓት ዘሰንብዶም ወይ ድማ ዘይርከብ በሪኽ ኮይኑ ዝስምዖም፣ ንኣይ ግን ተወሊደሉ እየ ኢልዎም ጳውሎስ። ስለዚ ጽድቂ ድማ ኣነ ተወሊደሉ እየ። ሃሌሉያ። ቅድስና ተወሊድካሉ ኢኻ። ብጽእና ተወሊድናሉ ኢና። ስለዚ ኣነ ብፁዕ እየ ክንብል ኣየሰክፈናን እዩ። ከምቲ ወደይ ደቀይ ምዃኖም ብስመይ ክጽውዑ ዘየሰክፎም፣ ኣነ ኸኣ ውሉድ ኣምላኽ እየ ኢለ ብስም ኣምላኽ ክጽዋዕ ኣየሰክፈንን እዩ። ምኽንያቱ ኮይነ እየ ተረኺበ እምበር ንኽኸውን ዝገበርክዎ ባዕላዊ ጻዕርን ገድልን ስለ ዘሎኒ ኣይኮነን። ዘመክሕ ስራሕ ስለ ዘለኒ ኣይኮነን። ግን ተወሊደ ርእሰይ ረኺበ። ኣበይ? ኣብ ኣምላኽ፣ ካብ ኣምላኽ። ኣብታ ሓዳስ የሩሳሌም፣ ኣብታ ትመጽእ ሓዳስ ዓለም ኣብኣ ተወሊደ ውሉድን ዜጋን እታ ትመጽእ ዓለም ኮይነ ንገዛእ ርእሰይ ስለ ዝረኸብክዋ፣ ወዲ እታ ትመጽእ ዓለም ምዃነይ ምዝራበይ ዲዕ ኣቢለ ክዛረበሉን ክምስክረሉን ዝኽእል ዘየሰክፈንን ዘየሕፍረንን መንነተይ እዩ። እዋ፣ ዘየለውሉ እኳ መርገም ኣለኒ፣ ወሪሰ እየ መርገም እናበሉ ሰባት ኣፎም መሊኦም ዓው ኢሎም ክዛረቡ ካብ ከኣሉ፣ ዘለኹሉ ጽድቅን ቅድስናን፣ ዘለኹሉ ውሉድ ሰማያዊ ኣምላኽ ምዃንን ውሉድ እታ ትመጽእ ዓለም ምዃነይን ወራሲ መንግስቱ እግዚኣብሔር ምዃነይን ምዝራብ ኣበይ እዩ ስክፍታኡ? እስከ ንገሩኒ። ብዛዕባ ዘየለናሉ ቀደም ወጺና ዝኸድናዮ መቓብር ክንዛረብ ከመይ ኢሉ ይኾነልና? ንምንታይ ነቲ ህያው ኣብ ማእከል ምዉታት ደልዮ እኮ እዩ ዝብል እቲ ቃል። እቲ ህያው ኣብ ማእከል ምዉታት ኣይነብርን እዩ። ቦታ ስሒትክን ኣለኽን ኢልወን ነተን ኣንስቲ። ቅድሚ ትማሊ ኣብ ዘቐመጥኦ ጉድጓድ መጺአን ክደልየኦ እንከለዋ፣ እዘን ሰባት እዚአን ብሉይ ሓሳብ ዘለወን ሰባት እየን ነይረን። ቅድሚ ትማሊ ማለት እኮ ቅድሚ ትማሊ ማለት እዩ፣ ሎሚ ማለት ኣይኮነን። ሎሚ ግና ንሱ እቲ ህያው ተንሲኡ እዩ፣ ኣብዚ የሎን። ሃሌሉያ። ከምቲ ዝበሎ ተንሲኡ እዩ። ትማሊ ቅድሚ ትማሊ ንስኻ እትፍለጠሉ መንነት ዝነበረካ ሰብ ኢኻ። ሰባት ድማ ሎሚ በቲ መንነት ዝጽውዑኻ እቲ ናይ ቅድሚ ትማልን ትማልን ብሉይ ሓሳብ ስለ ዘለዎም እዩ። ንስኻ ግና ሎሚ ኣድራሻ ቀይርካ ኢኻ። ብክርስቶስ የሱስ ኣብ የማን ኣምላኽ እተቐመጥካ ሰብ ኢኻ። ሃሌሉያ። ኣብ መቓብር ኣይኮንካን ዘለኻ። ኣብ ማእከል ምዉታት ኣይኮንካን ዘለኻ። ኣብ ማእከልቶም ብዘይ ክርስቶስ ዝኾኑ ዓለም ዝሓዘቶም፣ ሰይጣን ዝሓዞም፣ ሓጢኣት ዝሓዞም፣ ምዉታት ዝበሃሉ ብዘይ ክርስቶስ ህይወት ኣምላኽ ዘይብሎም ሰባት ኣብኦም ኣይኮንካን ትነብር ሎሚ። ትማሊ ብርግጽ ከም ኩሉ ሰብ ኔርና ኢና። ምዉታት ኔርና ኢና። ብዘይ ክርስቶስ ኔርና ኢና። ህይወት ኣምላኽ ዘይብሎም ሰባት ኔርና ኢና። ስለዚ ሰባት ንዓኣ ስለ ዝፈልጡ ሎሚ ናብ መቓብር ይመጹ ክደልዩና፣ ግን ኣብኡ የሎናን እየ ዝብል ዘለኹ። መቓብር ንምዉታት ዝሓዘ እዩ። መቓብር ማሕደርቶም ትንፋስ ዘይብሎም እዩ። መቓብር ማሕደርቶም ህይወት ዘይብሎም ሰባት እዩ። መቓብር ናይቶም ምንባር ዝወድኡ ሰባት ማሕደርን ዞባን እዩ። ኣነ ግን ምንባር ዝጀመርኩ ሰብ እየ። ሓድሽ ምንባር ዝጀመርኩ ሰብ፣ ኣበይ? ኣብቲ መንፈሳዊ ዓለም ዝነብር ሰብ፣ ብክርስቶስ ኣብ የማን ኣምላኽ ምቕማጥ ዝጀመርኩ ሰብ እየ። ሃሌሉያ። ስለዚ ኣድራሻ እየ ቀይረ እምበር ኣነ ኣይጠፋእኹን ኣለኹ። ንስኻን ንስኽን ከኣ። ስለዚ ንስኻ እምበኣር ተወሊድካ ኢኻ እብል ኣለኹ። ካብ መን? ካብ የሱስ ክርስቶስ። ሃሌሉያ። ተወሊድካ ኢኻ እብል ኣለኹ። ካብ መን? ካብ ማይን ካብ መንፈስን። ሃሌሉያ። ካብ ስጋ እተወልደ ስጋ እዩ፣ ካብ መንፈስ እተወልደ ኸኣ መንፈስ እዩ ኢሉ መጽሓፍ ቅዱስ። ስለዚ ንስኻ መንፈስ ኢኻ፣ ካብ መንፈስ እተወለድካ ሰብ ስለ ዝኾንካ፣ ኣባኻ እምበኣር መርገም የለን። ሕጂ ዓንተቦ እንታይ ኢለኩም ነይረ? ናብኡ ቁሩብ ክመልሰኩም እሞ ከተኣሳስረልኩም ምስዚ ሓሳብ እዚ። ካብ ወለድና ዘርኣዊ ውርሲ ኣሎና ኢልና ነይርና። ምሉእ መልክዕና ኮነ ባህሪና ከምስለና ዝኽእል ጀነቲክስ ወይ ከዓ DNA ካብ ስድራ ቤትና ወሪስና ተፈጢርና ኢና ኢልና። እዚ መስርሕ ፍጥረትና ድማ ስጋዊ መንነትና ምሉእ ብምሉእ ንወለድና ይመስል። ጥዕና እንተሎ ኣብ ስጋና፣ ሕማም እንተሎ ኣብ ስጋና። DNA ውርስና ኣብ ስጋና እዩ። ባህርና ኣብ ነፍስና ኣሎ። እዚ ኩሉ ካብ ወለድና ወሪስናዮ። እዚ ኢና ተዛሪብና ነርና። ብትውልዲ ዝወረስናዮ ውርሲ ኣብ ህይወትና ኣሉ ክንብሎ ዘይንኽእል ህልው ኩነት እዩ። ከምኡ ድማ እየ ዝብል ዘለኹ፣ መንፈስና ካብ መንፈስ ኣምላኽ ስለ እተወልደ፣ ከምቲ DNA ካብ ወለድና ወሲድና ውሽጣውን ግዳማውን መንነትና ንወለድና እንመስል ወይ ደቅና ንኣና ዝመስሉ፣ ከምኡ ድማ ምሉእ ብምሉእ ካብ መንፈስን ማይን ስለ እተወለድና፣ ብክርስቶስ ካብ ኣምላኽ ዳግም ስለ እተወለደ መንፈስና፣ መንፈስና ድማ ምሉእ ብምሉእ ንኣምላኽ እዩ ዝመስል። ሃሌሉያ። እዚኣ ምስታ እተወሊድኩምላ እትርእይዋ ዘለኹም ብዓይንኹም እትምስክሩላ DNA ናትኩም ወሪሱ ንኣኹም ኮፍ ኢሉ ቅምጥ ኢሉ ንኣኹም ዝመስል ውላድኩም ምስ ኣተሓሒዝኩም ረኣይዋ። ነቲኣ ትርድኣና ብስጋ ዝረአ ስለ ዝኾነ፣ ዝጭበጥ ስለ ዝኾነ ብዓይንና ውላድና ማለት እዩ። ብዘይ ጥርጥርና ንምስክረላ። መንፈሳዊ ዓይንና ተተኸፊቱ ድማ መንፈስና ልክዕ ከማያ ጥርጥር ዘይብላ ጭብጢ ዘለዋ ርትዒ ዘለዋ እያ። ጭብጣን ርትዓን ድማ ቃል እግዚኣብሔር እዩ። ንኡ ከም እንመስል ንፈልጥ ኢና ይብለና ቃል ኣምላኽ። ሃሌሉያ። ረኣዩ፣ ውሉድ ኣምላኽ ክንበሃል እቲ ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና። ስለዚ ኸዓ ዓለም ንኡ ኣይፈለጠቶን እሞ ንኣና ኣይትፈልጠናን እያ። ኣቱም ፍቁራተይ፣ ሕጂ ውሉድ ኣምላኽ ኢና፣ እንታይ ከም እንኸውን ከኣ ገና ኣይተገልጸን። ንሱ ምስ ዝግለጽ ግና ከምታ ዘለዋ ክንርእዮ ኢና እሞ ንኡ ከም እንመስል ንፈልጥ ኣሎና። ስብሓት ንኣምላኽ ይኹን። እዛ ተስፋ እዚኣ ዘላቶ ኩሉ ከምቲ ንሱ ንጹህ ዝኾነ ርእሱ የንጽህ ኣሎ። ቀዳማይ ዮሃንስ ሳልሳይ ምዕራፍ ፍቕዲ 1 ክሳዕ 3። ረኣዩ፣ ውሉድ ኣምላኽ ክንበሃል ኣቦ ከመይ ዝበለ ፍቕሪ ሃበና፣ ከምኡ እውን ኢና ይብለና ቃል ኣምላኽ። ከም መን? ከም ኣቦ ኢና። ከምቲ ንሱ ዝሃበና ፍቕሪ ኢና። ንኡ ከም እንመስል ከኣ እዚ ንፈልጥ ኣለና ብለና ቃል እግዚኣብሔር። ስብሓት ንኣምላኽ ይኹን። ስለዚ ንሕና ነቲ ወላዲና ኢና ንመስል፣ ንኡ ኢና ንመስል። ንመን? ንየሱስ ክርስቶስ። ምኽንያቱ ንሱ እዩ ወሊዱና። ብመንፈስን ብቓልን ወይ ከዓ ብማይን ብመንፈስን ስለ ዝወለደና ንሕና ንኡ ኢና እንመስል። ሃሌሉያ። ዓለም ግን ኣይትፈልጠናን እያ ኢሉና መጽሓፍ ቅዱስ ንኡ ከም እንመስል። ንምንታይ? ንኡ ስለ ዘይትፈልጦ። ንደቀይ ክፈልጥዎም ዝኽእሉ ሰባት ንዓይ ዝፈልጡኒ ሰባት እዮም። ሓደ ግዜ ናብ ቤት ኣምላኽ ምስ ኣተና ደቅና ኣብቲ ኮሪደር ነይሮም። ነዊሕ ግዜ ዘይረኸበትና ሓንቲ ሰብ ናብቲ ቤት ኣምላኽ መጽያ። ደቅና ኣብቲ ኮሪደር ምስ ረኣየቶም ርእይ ምስ ኣበለቶም ገጾም፣ "እዞም ቆልዑስ ደቂ ፓስተር ኣማን ይመስሉ ኣለዉ ድዮም እንዳ ፓስተር ኣማን?" ኢላ። ውድእ ምስ ኣበልና ኣብቲ ኣኼባ ተራኺብና፣ "ደቅኹም ምስ ረኣኹ ደቅኹም ምዃኖም ፈሊጠዮም" ኢላ። ከመይ ጌራ ፈሊጣቶም? እቶም ቆልዑ ይትፈልጦምን እያ። ደቅና ምዃኖም ግን ከመይ ኢላ ኣፋ መሊኣ ክትዛረብ ክኢላ? ንኣና ስለ ትፈልጠና። እዚ ማለት መንነት ገጽና ኣብ ደቅና ሪኣቶ፣ ኣብ ደቅና ገጽና ብምርኣይ ደቅና ምዃኖም ብዘይ ሕቶ ኣፋ መሊኣ ክትዛረብ ክኢላ። ክብሪ ንኣምላኽ ይኹን። እቲ ማእከላይ ወደይ ብፍላይ፣ ኩሎም ይመስሉ እኳ ትኾኑ፣ ብፍላይ እቲ ማእከላይ ወደይ ግን ምሉእ ብምሉእ ብዘይ ዝኾነ ይኹን ተረፍ ማንም ሰብ ክፈልጦ ዝኽእል፣ ንዓይ ዝፈልጠኒ ሰብ ክፈልጦ ዝኽእል ምልክታት ኣለዎ ኣብ ገጹ፣ ኣብ ኩለንተና፣ ኩሉ ኩሉ። ርእይ ምስ ኣበልዎ ዝኾነ ሰብ ኮፍ ኢሉ ነብኡ ይመስል ይብልዎ። ከመይ ገይሮም እዮም ዝብሉ ዘለዉ? ነብኡ ስለ ዝፈልጥዎ። ዓለም ነቦ ስለ ዘይትፈልጦ ንመን ከም እንመስል ተዘይፈለጠትና ኣየገርምን እዩ። ምኽንያቱ ነቦና ኣይትፈልጦን እያ። እቶም ነቦና ዝፈልጥዎ ዘበሉ ግን ደቂ መን ምዃንና ንመን ከም እንመስል ኣጸቢቖም ይፈልጡና እዮም። ሃሌሉያ። እዚ እዩ መጽሓፍ ቅዱስ ዝነግረና ዘሎ ሓቂ ትምሩኻት። የሱስ ይመስገን። ክብድሃኩም እየ እምበኣር፣ ዓለም ነቦና ስለ ዘይትፈልጦ ንሕና እንታዎት ምዃንና፣ ንሕና ደቂ መን ምዃንና ንኣና እውን ኣይትፈልጠናን እያ ኢለኩም ኣለኹ። ኣብዚ ተሰማሚዕኩም ዶ ኢኹም? ሓቂ እዩ። ዓለም ነቦና ስለ ዘይትፈልጦ ንመን ከም እንመስል ንኣና እውን ኣይትፈልጠናን እያ። ኣቦና ጻድቕ ስለ ዝኾነ ጻድቃን ምዃንና ኣይትፈልጠናን እያ። ኣቦና ቅዱስ ስለ ዝኾነ ደቂ እቲ ቅዱስ ምዃንና ስለ ዘይትፈልጥ ቅዱሳን ምዃንና ክትቅበሎን ክትፈልጦን ኣይትኽእልን እያ፣ ኣይኮነላን እዩ ኢልና ኣሎና። ኣብዚ ኩላትና ንሰማማዕ ዲና? ምላሽኩም ቅድም ክጽበ። ግርም። እምበኣር ዓለም ንኣና ዘይፈለጠትና እቲ ምኽንያት እንታይ እዩ ኢና ንብሎ ዘለና? ነቦና ስለ ዘይፈለጠቶ። እታ ብድሆ እምበኣር እዚኣ እያ። ኣብዚኣ ኣላ እታ ዝብድሃኩም ብድሆ። ንስኻትኩም ከ ንኣቦ ትፈልጥዎ ዶ ኢኹም? እግዚኣብሔር ይባርኽኩም። እቶም ንኣቦ እወ ንፈልጦ ኢና ዝበልኩምኒ ካልኣይ ብድሆ። ነቦ ትፈልጥዎ እንተኾንኩም ንርእስኹም ከ ትፈልጥዋ ዲኹም? ሳልሳይ ብድሆ። ንርእስኹም ከም ትፈልጥዋ ካብ ነገርኩምኒ፣ ንርእስኹም ትፈልጥዋ እንተ ደኣ ኾንኩም ንስኻትኩም እንመን ኢኹም? እግዚኣብሔር ይባርኽኩም። እምበኣር ንምንታይ ብሕቶ ወይ ብብድሆ ነዚ ሓሳብ እዚ ኣልዒለልኩም? ርእስኹም ኣጸቢቕኩም መታን ክትርእይዋ። ከም ዘረባ፣ ከም ቃል ውሉድ ኣምላኽ ኢና ዝብል ቃል ወትሩ እዋን ካብ ኣፍና እዩ ዝወጽእ። ከም ሓቂ ነዚ ቃል እዚ ኣጸቢቕና ንፈልጦ እንተኾይንና ግና፣ ንስኻትኩም ነቦ ትፈልጥዎ እንተኾንኩም ነቦ ኢኹም ትመስሉ። መን ኢኹም ንስኻትኩም ኢለኩም፣ ውሉድ ኣምላኽ ኢልኩምኒ፣ ጽቡቕ። ውሉድ ነቦ እዩ ዝመስል። ስለዚ ንስኻትኩም ውሉድ ኣምላኽ ምዃንኩም ካብ ፈለጥኩም ነቦኹም ኢኹም ትመስሉ። ኣቦና እምበኣር እግዚኣብሔር እዩ። ኣብኡ ድማ ዓመጻ የልቦን፣ ኣብኡ ድማ ሓጢኣት የልቦን፣ ኣብኡ ኩነኔ የልቦን፣ ኣብ እግዚኣብሔር ኣምላኽ ድማ መርገም የልቦን። ነቦና ስለ እንመስል ካብኡ ወሪስናዮ እተወለድና ባህሪ መንፈሳዊ መንነትና እምበኣር ጻድቕ እዩ፣ ቅዱስ እዩ። ኩነኔ ኣልቦ መንነት እዩ ዘሎና። ምኽንያቱ ኣብ እግዚኣብሔር ኩነኔ ስለ ዘየሎ፣ ካብ ኣቦና ካብ ኣምላኽ ተወሊድና ኢልና ንኣምን እንተ ደኣ ኮይንና፣ ኩነኔን መርገምን ኣለካን ኣሎንን ዝብሉ ኣምራት ካበይ መጺኦም? ንሳቶም ኣለዉ እንተኾይኖም፣ ትውልድና ኣይፈለጥናዮን፣ ኣቦነቱ ኣይፈለጥናዮን ኣሎና ማለት እዩ። መጽሓፍ ቅዱስ ከምዚ ይብል፣ ኣቱም ኣቦታት፣ ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ኣጉባዝ፣ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ። ኣቱም ቆልዑ፣ ነቦ ስለ ዝፈለጥኩምዎ ጽሒፈልኩም ኣለኹ። ቀዳማይ ዮሃንስ ካልኣይ ምዕራፍ ፍቕዲ 13። ኣብኡ ኣብቲ ካልኣይ ምዕራፍ ውርድ ኢልና ፍቕዲ 14 ድማ ወሲኽና እንተርኢና፣ ከምዚ ይብል ወሲኹ ሃዋርያ ዮሃንስ፣ ኣቱም ኣቦታት፣ ነቲ ካብ መጀመርታ ዝነበረ ፈሊጥኩምዎ ኢኹም እሞ ጽሒፈልኩም ኣለኹ። ኣቱም ኣጉባዝ፣ ብርቱዓት ስለ ዝኾንኩም፣ ቃል ኣምላኽ ኣባኻትኩም ይነብር ስለ ዘሎ፣ ነቲ እኩይ እውን ስዒርኩምዎ ኢኹም እሞ ጽሒፈልኩም ኣለኹ ይብል። ኣብታ ቀዳመይቲ ፍቕዲ 13፣ ናይታ ፍቕዲ 13 መጠረሽታ ዘላ ሓሳብ እንታይ ይብል መስለኩም? ኣቱም ቆልዑ ነቦ ስለ ዝፈለጥኩምዎ። ኣቦታት ኢሉ መጀመርያ ፈሊጥኩምዎ ኣለኹም ኢልዎም። ካብ መጀመርያ ዝነበረ ፈሊጥኩምዎ ኣለኹም እሞ ጽሒፈልኩም ኣለኹ። ኣጉባዝ ኢሉ ነቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ ምስ በለ፣ ቆልዑ ድማ ይብል። እቶም ቆልዑ ፍልጠት ዘይብሎም ስለ ዝኾኑ፣ ነዞም ቆልዑ ድማ እንታይ ኢልዎም? ነቦ ስለ ዝፈለጥኩምዎ፣ ሕጂ ምፍላጥ ጀሚርኩም ስለ ዘለኹም ጽሕፈልኩም ኣለኹ። ስብሓት ንኣምላኽ ይኹን። እምበኣር ብሩኻት፣ ነቦ ክንፈልጦ እንተ ደኣ ክኢልና፣ ወይ ከምቲ እፈልጦ እየ ውሉድ ኣምላኽ እየ እንብሎ ከምኡ ክንነብር ተኽኢልና፣ እዚ ፍልጠት ሓቂ እዚ እንተ ደኣ ሃልዩና፣ ንመን ከም እንመስል ስለ ንፈልጥ፣ መርገም ዝብል ኣምር ኣብ ህይወትና ከም ዘሎ ክንሓስብ ይትረፍ፣ እቲ ቃላት እቲ መርገም ዝብል እኳ ኣብ ርእስና ክተርፍ ኣይምተገብኦን። ግደፍዎ፣ ህላወ መርገም ኣብ ህይወትና እየ ዝብለኩም ዘለኹ። ፊደላት መርገም ዝብሉ ፊደላት እኳ ክንርስዖም ምተገባኣና። ቀደም እንፈልጦም ዝነበርና ጽውጽዋያት ኮይኖም ክተርፉ ምተገቦም። ኣብ ቤት እግዚኣብሔር ከም ኣመንቲ ግን ውልድነትና ብግቡእ ዘይንፈልጥ ቆልዑ ስለ ዝኾንና፣ ብግቡእ ስለ ዘይፈለጥናዮ ደቂ መን ምዃንና፣ ንመን ከም እንመስል ብግቡእ ዘይፈለጥናዮ ስለ ዝኾንና፣ ሎሚ ነቲ ዘይፍልጠታዊ ሓሳብ ከነዕፍሮ ከለና ኢና ኣብ ህይወትና ንሪኦ። ኣብ ክንዲ ኣምላኻውን እምነታውን ቃላት፣ ሃይማኖታውን ባህላውን ቃላት ከነዘውትር ከለና ንሪኦ። ኣብ ክንዲ መንፈሳውን ሰማያውን ቃላት፣ ምድራውን ሰብኣውን ቃላት ክንደጋግም ከለና ኣብ ህይወትና ንሪኦ። እምበኣር ረኣዩ። ነቢያት ኣቐዲሞም ኣብ ዘበን ብሉይ ኪዳን ከለዉ ነዚ ይመጽእ ዝነበረ ጸጋ ስለ ዝረኣይዎ፣ ኣብ ዘበን ጸጋ ሰባት ብዘይ መርገም ናይ ወለዲ ውርሲ እናወረሱ ክኸዱ ኣይክእሉን እዮም ኢሎም። ንምንታይ? ስርዓት ትውልዲ ክቕየር ምዃኑ ሪኦሞ ኣብ ዘበን ብሉይ ኪዳን ኮይኖም። እንታይ እቲ ስርዓት ትውልዲ ተቐይሩ ዝበሃል ዘሎ? ቅድም ክብለኩም ከም ዝጸናሕኩ ኣብ ዘበን ብሉይ ኪዳን ካብ ኣቦን ኣደን ብደምን ስጋን ጥራሕ እዩ ሰብ ዝውለድ ነይሩ። ካልእ ትውልዲ ኣይነበረን። ስለዚ እቶም ብደምን ስጋን ዝውለዱ ውሉድ ካብቲ ደምን ስጋን ድማ ዝወርስዎ ወርሲ ሓጢኣት ስለ ዝነበረ ሓጥኣን ኮይኖም ይውለዱ ነይሮም። እዚ ንሰብ ካብ እግዚኣብሔር እናርሓቆ እምበር ከቕርቦ ዝኽእል በዓላዊ ጽድቂ ስለ ዘይተረኽበ፣ እግዚኣብሔር ግን ኪዳን ክቕይር፣ ስርዓት ኣመጻጽኣ ሰባት ክቕይሮ ሓሊኑ። ስለዚ ገና ከይመጽእ ከሎ እቲ ስርዓት እቲ ወይ ድማ እቲ ሓድሽ ትውልዲ ከይመጸ እንከሎ፣ መንፈስ ነቢያት ግን ብርሑቕ ርእይዎ። ኣብቲ መንፈሳዊ ዓለም ምኽሪ እግዚኣብሔር ርእዩ። ሃሌሉያ። እግዚኣብሔር ምስ ርእሱ ክመክር እንከሎ፣ ትውልዲ ክቕይር እየ ክብል ከሎ እግዚኣብሔር፣ ሃሌሉያ፣ መንፈስ እግዚኣብሔርን እግዚኣብሔርን ሓደ ስለ ዝኾኑ፣ ኣብ ነቢያት ዝሓደረ መንፈስ ነቢያት ድማ ናይ እግዚኣብሔር መንፈስ ስለ ዝኾነ፣ እቲ ኣብ መንፈሳዊ ዓለም ኣብ ሰማይ ዝምከር ዝነበረ ምኽሪ እግዚኣብሔር ኣብ ምድሪ ንዝነበሩ ነቢያት እቲ መንፈስ እቲ ካብ ሰማይ ሒዙ ወጢጡ ኣምጺኡ፣ እቲ ምኽሪ እግዚኣብሔር ኣብ ዋዕላ ኣምላኽ፣ ኣብ ዋዕላ እግዚኣብሔር ዝነበረ ዋዕላ ብምሉኡ ኣምጺኡ ኣብ መንፈስ ነቢያት ኣቐሚጥዎ። ስለዚ ኣብ መንፈስ ነቢያት ምስ ተቐመጠ፣ ኣብቲ ዘመን ፍርዲ፣ ኣብቲ ዘመን ኩነኔ፣ ኣብ ዘመን መርገም፣ ኣብ ዘመን ሕጊ ኮይኖም ከለዉ ሰባት ደይቦም ናበይ? ናብ መንፈሳዊ ዓለም። ደይቦም ናበይ? ናብቲ ዝመጽእ ዘሎ ካልእ ዓለም፣ ካልእ መንፈሳዊ ዓለም ናብኡ ደይቦም ብመንፈስ። ስለዚ ዋዕላ እግዚኣብሔር ተኻፊሎም፣ ኣብ ማእከል ዋዕላ ኣምላኽ ውዒሎም። ሃሌሉያ። ኣብ ማእከል ዋዕላ ኣምላኽ ዝወዓሉ መንፈሳውያን ሰባት፣ ነቢያት፣ ናይ እግዚኣብሔር ሰባት እምበኣር ኣብ ዘበን ብሉይ ኪዳን ኮይኖም ነቲ ዋዕላ እግዚኣብሔር ሰሚዖም ኣብ ምድሪ ሓድሽ ነገር ይዝረብ ኣሎ ኢሎም ነጊሮምና። ሃሌሉያ። ሓድሽ ነገር ይኸውን ኣሎ ኢሎም ሓቢሮምና። ሕዝቅኤል ምዕራፍ 18 ዝሓለፈ ፍቕዲ 20 ጥራሕ ነቢበልኩም ነይረ። ሕጂ ግን ካብ 19 ክጅምረልኩም እሞ ክልቲኤን ክነበልኩም እየ። እቲ ሕዝቅኤል ኣብ ዋዕላ ኣምላኽ ዝሰምዖ ድምፂ። ንስኻትኩምሲ ስለምንታይ እዩ እቲ ወድስ ኣበሳ ኣቦኡ ዘይጸውር ትብሉ ኣለኹም? እቲ ወዲ ቅንዕናን ጽድቅን ገይሩ፣ ሕጋጋተይ ሓልይዎን ገይርዎን እዩ እሞ፣ ብርግጽ ብህይወት ኪነብር እዩ። እቲ ሓጢኣት እትገብር ነፍሲ እያ እትመውት። እዚኣ እያ ፍቕዲ 19። 20 ሽዑ ከምዚ ኢሉ ይቕጽል፣ ውሉድ ኣበሳ ወላዲኡ ኣይክጸውርን፣ ወላዲ እውን ኣበሳ ውሉዱ ኣይክጸውርን እዩ። ጽድቂ እቲ ጻድቕ ኣብ ርእሱ ኪኸውን፣ ረሲእነት እቲ ረሲእ ድማ ኣብ ርእሱ ኪኸውን እዩ። ኣርባዕተ ነጥቢ። እቲ መንፈስ ነቢያት ኣብ መንፈሳዊ ዓለም ዝሰምዖ ዋዕላ እምበኣር ናብ ምድሪ፣ ናብዚ ግሁዳዊ ዓለም ሒዝዎ ዝመጸ ምኽሪ ሰማይ እዚ እዩ። ኣብ ማእከል እቲ ሕጊ ዝገዝኣሉ ዝነበረ፣ ኣብ ማእከል እቲ መርገም ዝገዝኣሉ ዝነበረ፣ ኣብ ማእከል እቲ ራብዓይ ወለዶ ክርገም እዩ ተባህለሉ ዘመን ኮይኑ፣ ዘመን ይቕየር ከም ዘሎ፣ ትውልዲ ይቕየር ከም ዘሎ መንፈስ እግዚኣብሔር ኣብ ነቢያት ሓዲሩ ዝነገረና፣ ኣብቲ መሰረትና ነገር ኣትዩ ዝነገረና ነገር እዚ እዩ። መሰረት ናይ ትረስዑ ዝሓለፉ ከም ዝበልኩኹም መሰረት ነቢያትን መሰረት ሃዋርያትን እዩ። ስለዚ እግዚኣብሔር ምኽሩ ዋዕላኡ ናብቲ መሰረትና ኣምጺእዎ። ነገር ይቕየር ኣሎ ኢሉና። እግዚኣብሔር ተመስገን ይኹን። ረኣዩ፣ ኣርባዕተ ወለዶ መከራ እናጸሩ፣ መርገም እናጸሩ፣ ፍርዲ እናጸሩ ይኸዱ ኣብ ዝነበርሉ ዘመን፣ ኣብ ማእከል ዘመን ኮይኑ ሕዝቅኤል ከምዚ ኢሉ፣ ንስኻትኩምሲ ኢልዎም፣ ስለምንታይ እዩ እቲ ኣበሳ፣ እቲ ወድስ ወይ ከዓ ውሉድ ማለት እዩ፣ ኣበሳ ኣቦኡ ዘይጸውር? ሪኢኹም፣ ዛጊትሲ ይቕየር ከም ዘሎ ነገር ሪኦም ሰባት፣ ንምንታይ እዩ ከምዚ ደይኮነን ዝብል ነይሩ እቲ ሕጊ? ኣርባዕተ ወለዶ ይቕጽዑ፣ መርገም ይቕበሉ፣ ፍርዲ ይቕበሉ ደይኮነን ዝብል ነበረ እቲ ሕጊ? ሕጂ ደኣ እንታይ ኮይኑ እዩ? ውላድሲ ብዘይ ኣበሳ፣ ውላድ ብዘይ መርገም፣ ውላድ ተወሊዱሲ ኣበሳን መርገምን ዘይጸውር ናጻ ኮይኑ ንሪኦ ኣለና እሞ ስለምንታይ እዩ ትብሉ ኣለኹም? ኢልዎም ብሕቶ ኣቢሉ። ክምልሸሎም ከሎ ባዕሉ ከምዚ ይብል፣ ስለምንታይ እዩ እቲ ወድስ ኣበሳ ኣቦኡ ዘይጸውር ትብሉ ኣለኹም? እቲ ወዲ ቅንዕናን ጽድቅን ገይሩ፣ ሕጋጋተይ ሓልይዎን ገይርዎን እዩ እሞ ብርግጽ ብህይወት ኪነብር እዩ። ራእዩ ውሉድ ሓራ ዝመጽሉ ዘመን መጺኡ። ሃሌሉያ! ናይ ኣቦታቶም ኣበሳን ናይ ኣቦታቶም በደልን ዘይጸሩሉ፣ ብናይ ገዛእ ርእሶም መንገዲ ዝኸዱሉ ግዜ መጺኡ ኢሉ ይዛረብ ኣሎ። ገና እቲ ግዜ እኮ ኣይተገልጸን ኣብ ምድራዊ ዓለም ወይ ከዓ ኣብቲ ግሁዳዊ ዓለም። ኣብቲ መንፈሳዊ ዓለም ግን ክውን ኮይኑ ይሪኦ ኣሎ። ኣብ መንፈሳዊ ዓለም ርሕቀት ስለ ዘየለ፣ ሰባት ኣብ ምድራዊ ዓለም፣ ግኡዛዊ ዓለም ዝዛረብዎ ዘለዉ ትሒምሒምታ ሰሚዑ፣ ኣብ መንፈሳዊ ዓለም ምላሽ ተረኺቡ፣ ድሕር ደጊም ውሉድ በቲ ኣብ ገዛእ ርእሶም ዝኸውን ለውጢ ህይወት ክነብሩ እምበር፣ ብዘይገበርዎን ኣብ ዘይወዓልዎን ነገር ኣትዮም ዓድዮታት ዝቕበሉ ኣይክኾኑን እዮም ኢሉ ይዛረብ ኣሎ። እግዚኣብሔር ተመስገን ይኹን። ብዛዕባ እቲ ዘመን ጸጋ እዩ ዝምልከት ዘሎ እዚ። እቲ ወዲ ወይ እቲ ውሉድ ብቕንዕናን ጽድቅን ክመላለስ ወይ ከዓ ቅንዕናን ጽድቅን ክገብር፣ ሕጋጋት እግዚኣብሔር ክሕሉ፣ ክገብሮ ክኢሉ እዩ። ከመይ ገይሩ? እዋ፣ ሰብ ባዕሉ ዶ ጽድቂ ክገብር ኣይክእልን እዩ ክትብለና ኣይጸናሕካን? እወ ኢለኩም። ግን መጽሓፍ ቅዱስ ገይሩ ይብል ኣሎ። ከመይ ገይሩ? ረኣዩ ሕጂ ከመይ ገይሩ ከም ዝገበረ እንደገና ከርእየኩም እየ። መጽሓፍ ቅዱስ ከምዚ ይብል። ትንቢት ኤርምያስ ምዕራፍ 31 ካብ ፍቕዲ 31 ክሳዕ 33፣ ክሳዕ 34 ክነበልኩም እየ። ካብ 31 ክሳዕ 34። እንሆ ምስ ቤት እስራኤልን ምስ ቤት ይሁዳን ሓድሽ ኪዳን ዝኣትወለን መዓልታት ኪመጻ እየን፣ ይብል እግዚኣብሔር። ከምቲ ካብ ሃገር ምስሪ ብኢዶም ሒዘ ክወጾም ከለኹ፣ ምስ ኣቦታቶም ዝኣተኽዎ ኪዳን ኣይኮነን። ኣነ ጐይታኦም ክነሰይ፣ ንሳቶም ነቲ ኪዳን ኣፍረስዎ፣ ይብል እግዚኣብሔር። ድሕሪ ዘን መዓልታት እዚኣተን ምስ ቤት እስራኤል ዝኣትዎ ኪዳንሲ እዚ ደኣ እዩ። ሕገይ ኣብ ውሽጦም ከንብር፣ ኣብ ልቦም ከኣ ክጽሕፎ። ኣነ ኣምላኾም ክኸውን እየ፣ ንሳቶም ድማ ህዝበይ ክኾኑ እዮም፣ ይብል እግዚኣብሔር። ኣነ ኣበሳኦም ይቕረ ክብለሎም፣ ሓጢኣቶም ድማ ድሕሪ እዚ ኣይክዝክርን እየ እሞ፣ ካብ ንእሽቶኦም ክሳብ ዓብዮም ኩላቶም ኪፈልጡኒ እዮም። ስለዚ ነፍሲ ወከፍ ንብጻዩ፣ ነፍሲ ወከፍ እውን ንሓዉ ንእግዚኣብሔር ፍለጦ ኢሎም ድሕሪ እዚ ንሓድሕዶም ኣይክመሃሩን እዮም፣ ይብል እግዚኣብሔር። ስብሓት ንኣምላኽ ይኹን። ሃሌሉያ። ሕገይ ኣብ ውሽጦም ከቐምጠሎም እየ፣ ስርዓታተይ ከግብሮም እየ፣ ምሳታቶም ሓድሽ ኪዳን ክኣቱ እየ። ድሕሪ ደጊም ፍልጠት ኣምላኽ ዘይብሉ ማእኸሎም ስለ ዘይውለድ፣ እቲ ሓደ ነቲ ካልእ ንእግዚኣብሔር ፍለጦ ኢሉ ክዛረቦ ኣየድልን እዩ። ፍልጠት ኣምላኽ ዘለዎም ኮይኖም ክውለዱ እዮም፣ ምሑራት ኮይኖም ክውለዱ እዮም፣ ምስ ይቕረታ ክውለዱ እዮም፣ ናባይ ከቕርቦም እየ፣ ሓድሽ ኪዳን ኣብ ውሽጦም ክተክል እየ ይብል ኣሎ እግዚኣብሔር ኢሉ ኤርምያስ ከኣ ተነብዩ። ከምቲ ካብ ግብጺ ኢዶም ሒዘ ከውጽኦም እንከለኹ እናሳዕ ዝጠልምዎ ዝነበሩ ኪዳን ዝዓይነቱ ኣይኮነን። ዘግብር ዘኽእል ኪዳን ኣብ ውሽጦም ሕገይ ከቐምጥ እየ። ቀደም ኣብ ግዳም እዩ እቲ ሕጊ ነይሩ። ካብ ሲና ኣብ ዝወረደ እምኒ ኣብ ኢድ ሙሴ ክጉህ ከሎ ዝድርብዮ ዝወድቕ ዝስበሮ። ተመሊሱ እንደገና ብብዙሕ ጻዕሪ ዝሰርሖ። ከምኡ ዝዓይነቱ ሕጊ ኣይኮንኩን ክህቦም። እንታይ ደኣ ኣብ ልቦም ተቐሚጡ ናይ ምግባር ተኽእሎ ክህቦም ዝኽእል፣ ዓቕምን ብቕዓትን ክኾኖም ዝኽእል ኣብ መንፈሶም ሕገይ ከቐምጥ እየ። ሽዑ ከኣልቲ ክኾኑ እዮም። ሃለሉያ። ራእዩ እምበኣር ሰብ ጽድቂ ክገብር ዝኽእል መዓስ እዩ? ኣብ መንፈሱ ዳግም ልደት ምስ ረኸበ፣ ኣብ መንፈሱ ሓድሽ ኪዳን ምስ ኣተወ፣ ብመንፈሱ ብሓድሽ ኪዳን ምስ ኣምላኽ ክተኣሳሰር ምስ ጀመረ። ሃሌሉያ። እቲ መንፈስ እግዚኣብሔር ናብ መንፈስ ሰብ ምስ ኣተወ፣ መንፈሱ ህያው ምስ ኮነ፣ ሕጊ እግዚኣብሔር ኣብ መንፈሱ ምስ ተቐመጠ፣ በቲ ኣብ መንፈሱ እተቐመጠ ሕጊ ኣምላኽ ገይሩ ሕጊ ኣምላኽ ይሕሉ። በቲ ኣብ መንፈሱ እተቐመጠ መንፈስ ኣምላኽ ገይሩ ብሕጊ ኣምላኽ ይመላለስ፣ ጽድቂ ይገብር። እግዚኣብሔር ይመስገን። ስለዚ መንፈሶም ዳግም ስለ ዝውለድ፣ ሓደሽቲ ፍጥረት ስለ ዝኾኑ፣ ካልእ ኪዳን ኣብ ውሽጦም ስለ ዝኣቱ፣ ብኻልእ ኪዳን፣ ብሓድሽ ኪዳን ስለ ዝመላለሱ፣ ሓደ ንእግዚኣብሔር ፍለጦ ኢሉ ክምህሮ ክሳዕ ዘየድሊ ኩሎም ብፍልጠት ኣምላኽ ዕሉማትን ብሱላትን ምሉኣትን ስለ ዝኾኑ፣ ሃሌሉያ፣ ጽድቂ ክገብሩ ዝኽእሉ እዮም። ክእለት ኣለዎም፣ ምኽንያቱ ክእለቶም ናይ ርእሶም ዘይኮነ፣ ከኣልቲ ክገብሮም ዝኽእል ኣምላኻዊ ብቕዓት ኣብ ውሽጦም ስለ ዝቕመጥ። ውልድነቶም ብቕዓቶም ስለ ዝኾነ፣ ውልድነቶም መንነቶም ስለ ዝኾነ፣ በዚ መንነት እዚ ንኣምላኽ እናስመሩ ክኸዱ ዝኽእሉ ሰባት ኪኾኑ እዮም ኢሉ ገና ኣብ ብሉይ ኪዳን ኮይኑ ትንቢት እንደገና ብኤርምያስ ክዛረብ ከሎ ንሰምዖ። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። እምበኣር ኣምላኽ እንታይ እዩ ቀይሩ? መሰረት እዩ ቀይሩ። ማሕበሩ ኣብ መሰረት ሕጊ ኣየቐመጣን። ኣብ ጣዕም ኣይትጥዓም፣ ኣብ ሓዝ ኣይትሓዝ፣ ኣብ ብላዕ ኣይትብላዕ፣ ኣብ ግበር ኣይትግበር ዝብል ባዕላውን ውልቃውን ሰብኣውን ጻዕርታትን ገድልታትን ኣብ ዘለውዎ ሓርፋፍ ባይታ፣ ኣብ ጸዋግ ባይታ፣ ኣብ ጻዕርን መከራን እተመልአ ዒሕታ ዘለዎ ባይታ መሰረት ማሕበሩ ኣብኡ ኣየቐምጠን። እንታይ ደኣ? ኣብ መሰረት ነቢያት፣ ርሑቕ ክርኢ ብዝኽእል መንፈስ እግዚኣብሔርን መንፈስ ነቢያትን ኣብ ዝተኣሳሰርሉ ዓለም፣ መንፈሶም ምስ መንፈስ እግዚኣብሔር ኣብ ተተሓሓዙ ሰባት እዩ ኣቐሚጥዋ ማሕበሩ። ነቢያት ማለት ኣብቲ ኣምላኻዊ ዓለም፣ ኣብቲ መንፈሳዊ ዓለም፣ ኣብቲ ናይ እግዚኣብሔር ዓለም ክድይብ ዝኽእል መንፈስ ዘለዎም ሰባት እዩ። ስለዚ ማሕበሩ ከምዚ ዝዓይነቱ መንፈስ ዘለዎም ሰባት፣ መንፈሳውያን ሰባት ደኣ እምበር ብገድሊ ጻዕሪ ስጋዊ መንነት ህርግድ እናበሉ ዝነብሩ ግን ካብ ባይታ ሓፍ ምዩቕ ክብሉ ዘይክእሉ ስጋውያን ሰባት ኣብኡ ኣየቐምጣን ንማሕበሩ። መሰረት ማሕበሩ ንሱ ኣይኮነን። ኣብ መሰረት ነቢያትን ሃዋርያትን የቐሚጥዋ። ስለዚ ትውልዲ ቀይሩ። ኣብ ብሉይ ኪዳን ትውልዲ ቅየር እየ ከም ዝበለ ትውልዲ ቀይሩ። ኣበይ? ኣብ ሓድሽ ኪዳን። ከመይ ገይሩ ትውልዲ ቀይሩ? ረኣዩ። ናብ ሓድሽ ኪዳን ክንምለስ ኢና ሕጂ። ሓድሽ ኪዳን ብዛዕባ እዚ ለውጢ ትውልዲ ወይ ድማ ምቕያር ትውልዲ ከም ዝኾነ ከምዚ ገይሩ ይነግረና። ምኽንያቱ ዝዛረበኩም ዘለኹ ዘርኢ ውርሲ ስለ ዝኾነ እዩ። ውርስና ክቕየር ትውልዲ ክንቅይር ክንክእል ኣለና። ኤፌሶን ምዕራፍ 2 ፍቕዲ 15 ክሳዕ 22። ብርእሱ ዕርቂ እናገበረ ካብዞም ክልተ ሓደ ሓድሽ ሰብ ምእንቲ ክፈጥር ነቲ ጽልኢ፣ ንሱ ኸኣ ሕጊ ትእዛዝ ብስርዓት ስዒሩ፣ ብመስቀሉ እውን ነቲ ጽልኢ ብኡ ቀቲሉ፣ ንኽልቲኦም ብሓደ ስጋ ምስ ኣምላኽ ኣተዓረቖም። ንኽልቴና ብኡ ብሓደ መንፈስ ናብ ኣቦ መእተዊ ስለ ዘሎና ኸኣ፣ ንኣኻትኩም ርሑቓት ዝነበርኩም መጺኡ ሰላም ኣበሰረኩም፣ ነቶም ቀረባ ዝነበሩ እውን ሰላም ኣበሰሮም። እምበኣርሲ ንስኻትኩም ኣብቲ የሱስ ክርስቶስ ባዕሉ እምኒ መኣዝኑ ዝኾነ መሰረት ነቢያትን ሃዋርያትን እተነደቕኩም፣ ደጊም ደቂ ዓዶም ንቅዱሳንን ስድራ ቤቱ ንኣምላኽን ኢኹም እምበር፣ ኣጋይሽን መጻእተኛታትን ኣይኮንኩምን። ኣብኡ ብዘሎ እቲ ህንጻ ብጎይታ ቅድስቲ ቤት መቕደስ ምእንቲ ክኸውን እናተኣሳሰረ ይዓቢ እዩ። ንስኻትኩምን ኣብኡ ማሕደር ኣምላኽ ብመንፈስ ክትኮኑ ሓቢርኩም ትህነጹ ኣለኹም ይብል። ካብዚ ዝሰማዕናዮ ቃል እግዚኣብሔር ገለ ሓሳባት ኣውፅኤ ክትሕዘኩም እምበኣር፣ ኣብዛ ኣብ ኤፌሶን ምዕራፍ 2 ፍቕዲ 15 ክሳብ 22 ኣምላኽ እቲ ካብ ኣዳም እናወረስናዮ ክንመጽእ ዝጸናሕና ባህርየ መንነት መታን ክቕይር፣ መንነትና ክቕይር፣ ለውጢ ከምጽእ፣ ትውልዲ ክቕይር ነይርዎ። ስለዚ ትውልዲ ክቕይር ከሎ ዝገበሮ እንታይ እዩ? ኣብ ኤፌሶን ካልኣይ ምዕራፍ ተጻሒፉ ከም ዘሎ ክነበልኩም ከም ዝጸናሕኩ፣ መጀመርያ እንታይ ኢሉ? ካብዞም ክልተ ሓደ ሓድሽ ሰብ ክፈጥር ይብል ኣሎ። እታ ቀዳመይቲ ነጥቢ እምበኣር ሓድሽ ሰብ እትብል ኣውፂኹም ሓዝዋ። እቲ ቅድሚ እዚ ዝነበረ ሰብ እምበኣር እንታይ ምዃኑ እዩ ዘርእየና? ሓድሽ ሰብ ብምባሉ ኣብዚ እቲ ቅድሚ ሕጂ ዝነጸንሐ ሰብ ግን ብሉይ ሰብ እዩ ማለት እዩ። ምኽንያቱ ሓድሽ ብምባል ነቲ ቀዳማይ ኣእረጎ ስለ ዝብል። እቲ ካብ ኣዳም እተወርሰ ኣዳማዊ መንነት ሰብ ብሉይ ሰብ እዩ ወይ ኣረጊት ሰብ እዩ። ነዚ ብሉይ መንነት እዚ ድማ ቀንጢጥኩም ካባኻትኩም ደርብይዎ ብለና መጽሓፍ ቅዱስ። ሃሌሉያ። ምኽንያቱ ኣምላኽ ምቕንጣጥን ምድራብን ወይ ምልባስን ኣብ ህይወትና ከገብር እዚ ስለ ዝሓለነ፣ ዕላማ እግዚኣብሔር እዚ ስለ ዝኾነ፣ ሓድሽ ሰብ ክፈጥር ከሎ እግዚኣብሔር ኣብ ልዕሊ እቲ ብሉይ ሰብ ኣይፈጠረን። ሓድሽ ሰብ ከምጽእ ከሎ እግዚኣብሔር ደሪቡ ነቲ ብሉይ ሰብ ኣብ ልዕሊኡ ኣይኮነን ኣቐሚጥዎ። እቲ ብሉይ ሰብ ብሉይ ዝኾነ ኣብ ልዕሊ ሕጊ እተሰረተ መንነት ዝነበሮ፣ ብግበር ኣይትግበር፣ ጥዓም ኣይትጥዓም፣ ሓዝ ኣይትሓዝ ዝመላለስ ዝነበረ፣ እንተገበረ ብዝጸድቕ፣ እንተዘይገበረ ኸኣ ብዝኹነን መርገም ብዝወረሰ ህዝቢ ተመልአ ስለ ዝነበረ እቲ ቀዳማይ ኣዳማዊ መንነት ነዚ ቀንጠጦ፣ ኣልዓሎ፣ ኣለዮ። ብኡ ኣይክየድን እዩ በለ እግዚኣብሔር። ስለዚ እግዚኣብሔር ሓድሽ ሰብ ክፈጥር ደልዩ። ኣምላኽ ሓድሽ ሰብ ክፈጥር ከሎ እምበኣር እንታይ ገይሩ? ነቲ ማእኸል ዝነበረ ጽልኢ ካብ ማእከል ኣርሓቖ ይብለና። ንሱ እቲ ጽልኢ ዝበሃል ዘሎኸ እንታይ እዩ? እዚ ጽልኢ ኣብ መንጎ ኣምላኽን ሰብን ዝኣተወ፣ ነቲ ብሉይ ወይ ድማ ኣረጊት መንነት ዝለበሰ ሰብ እንብሎ ዘለና ንኣዳም ዝፈጠረ፣ ብሉይ መንነት ዘልበሶ፣ ብሉይ መንነት ዝሃቦ እዩ ነይሩ እቲ ጽልኢ። ንሱ እንታይ እዩ? ሓጢኣት። ስለዚ ኢየሱስ ክርስቶስ ኣብ ክንዲ ሰብ ሰብ ኮይኑ ብምምጻእ ብሰብነት ስጋኡ ንሓጢኣት ኮኒንዎ። ሓጢኣት ዘምጽኦ ዋጋ ከፊልዎ፣ ንሱ ድማ ሞት። ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ ንዲያብሎስ ስዒሩ፣ ብሞቱ ነቲ ናብ ኩሎም ደቂ ሰባት ዝመጸ ዓስቢ ሞት ስዒሩ፣ ቀንጢጡ ካብ ማእኸል ኣርሒቕዎ። ንሞት ካብ ማእኸል ምስ ኣርሓቐ፣ ብትንሳኤኡ ሓደ ሓድሽ ሰብ ክፈጥር ነይርዎ። ስለዚ ሓድሽ ሰብ ፈጢሩ። ሃሌሉያ። ስለዚ እምበኣር ንስኻ ብሞትን ትንሳኤን የሱስ ክርስቶስ እተፈጠርካ፣ እቲ ቀዳማይ ኣዳማዊ ሰብ መንነቱ ሞትን ርኽሰትን ሓጢኣትን ዝነበረ፣ ሓጢኣት መዋቲ ዝገበሮ ሰብነት ካብ ማእከል ኣርሒቑ፣ የሱስ ክርስቶስ ኣብ ልዕሊኡን ምስኡን ብዘይተደረበ መገዲ ሓድሽ ክበሃል ከሎ፣ እተለገበ ላጌባ ወይ ላቄባ ዘይኮነ ሓድሽ እዩ፣ እተፈጥረ እዩ። ሓድሽ ሰብ ካብ ማይን ካብ መንፈስን ዝተወልደ፣ ብቓሉ ዝተወልደ፣ በታ ብኣምላኽ ዝነበረት ንሕና ኸኣ ኣጥፊእናያን ስኢንናያን ዝነበርና ህይወት ኣምላኽ ሒዝዋ መጺኡ ናብ ምድሪ፣ ህይወት ኣምላኽ ንኣና ብምሃብ ህይወት ኣምላኽ ዝሃበና፣ ካብ ህይወት ኣምላኽ ህይወት ተመቒልና እተፈጠርና ሓደሽቲ ፍጥረት ኢና። ስብሓት ንኣምላኽ ይኹን። ስለዚ ኣብዛ ሓዳሽ ተፈጢራ ትበሃል ዘላ ህይወት፣ እታ ኣብ ቀደም ዝነበረት፣ ኣብ ቀደም ብሉይ ኪዳን ህይወት ዝነበረት መንነት መርገም ትበሃል ኣይሰገረትን። ንዓኣ ከመይ ገይሩ እሞ ከስግራ የሱስ ክርስቶስ? ንዓኣ ክድምስሳ እኮ እዩ ሞይቱ። ሰባት ብሰሪ ክገብርዎ ዘይከኣሉ ሕጊ ንሱ ብምግባር ሓሳር ተቐቢሉ፣ ዋጋ ከፊሉ፣ ጻዕሪ ሞት ከፊሉ፣ ነቲ ኩሉ ሕጊ ፈጺሙ ተፈጸመ ዝበለ እኮ እታ መርገም እንደገና ከይትኣቱ እዩ። ስለዚ እታ መርገም ናብዚ ካልኣይ ሓድሽ ሰብ ኣይሰገረትን። ምኽንያቱ ኣብዚ ሓድሽ ሰብ ኣብ መንነቱ ኣብ ናቱ DNA ስለ ዘየላ። ስብሓት ንኣምላኽ ይኹን። ተረድኦ ሰብ ኣሜን ጥራይ ተረድኦ ሰብ ጥራይ ኣሜን ይበል። እግዚኣብሔር ተባረኸ ይኹን። ኣብዚ ሓድሽ መንነተይ፣ እታ ካብ ናይ ቀደም ብሉይ መንነተይ መለለይት ዝነበረት መንነተይ ኣይሰገረትን እየ ዝብል ዘለኹ። እተረድኦ ሰብ ጥራይ ኣሜን ይበል። እወ ኣይሰገረትን ዝብል ሰብ ኣጸቢቑ ተረድኦ እየ ዝብል ዘለኹ። ሓርነት ኣብ ፍልጠትን ኣብ ምርዳእን ስለ ዘሎ። ኣብዚ ሓዳሽ መንነት ሓዳሽ እያ እዚኣ፣ ሓዳሽ ተፈጥረት እያ። ካብ ኣይሁዳውያንን ካብ ጽርኣውያንን ኣምላኽ፣ ንሕና ጽርኣውያን ኢና፣ ሕጊ የብልናን ካብ ዝብሉ፣ ንሕና ሰብ ሕጊ ኢና፣ ሕጊ ዘይብሎም ኣህዛብ ኣይኮናን ካብ ዝብሉ፣ ክልቲኦም ከኣ ነቲ ሕጊ ክገብርዎ ዘይከኣሉ፣ ክጸድቁ ዘይከኣሉ፣ ካብዞም ክልቲኦም ኣምላኽ ንዕኦም ኣርሒቑ፣ መንነት ኣይሁድ ኣርሒቑ፣ መንነት ኣህዛብ ኣርሒቑ፣ ካብ ክልቲኦም ሓደ። ኣይሁድ ዝበሃል ነገር ትምክሕቲ ዘለዎ ዘየለ፣ ኣህዛብ ብምዃኑ ርእሱ እናኾነነ ዝነብር ዘይብሉ ሓደ ሓድሽ ሰብ ፈጢሩ። እንታይ እዩ ዝበሃል ሰብ? ማሕበር የሱስ ክርስቶስ፣ ኤክሌሽያ። ደቀ መዛሙርቲ ጎይታ ዝበሃሉ ሓድሽ ፍጥረት እተፈጥሩ፣ ዳግም ዝተወልዱ ሓደሽቲ ፍጥረት ዝኾኑ ዝበሃሉ ሰባት፣ እቲ ብሉይ ሓሊፉልኩም እዩ እተባህሉ ሰባት ፈጢሩ። ንሳቶም ንስኻን ንስኽን ኣነን ኢና። እንሆ እቲ ብሉይ ኩሉ ሓሊፉ ዝበለሎም ሰባት ወይ እተባህለሎም ሰባት ንስኻ፣ ንስኺ፣ ኣነ ኢና። እንሆ ኩሉ ሓድሽ ኮይኑ እተባህለሎም ሰባት ንስኻ፣ ንስኺ፣ ኣነ ኢና። እቲ ብሉይ ሓሊፉ ኩሉ ሓድሽ ኮይኑ ክብል ከሎ ዘረባ ጥራይ ኣይኮነን። ኣዳምን ሒዝዎ ዝመጸ ሳዕቤናት ሞትን ሓሊፎም። ኣዳምን ሒዝዎ ዝመጸ ኣብ ኣዳም ብሰሪ ሓጢኣት ዝነበረ መርገም ሓሊፉ እዩ ዝብል ዘሎ ቃል እግዚኣብሔር። ሃሌሉያ። መጽሓፍ ቅዱስ እቲ ብሉይ ሓሊፉ ክብል ከሎ፣ ኣዳም ብሰሪ ሓጢኣት ምግባሩን ትእዛዝ እግዚኣብሔር ብምፍራሱን ኣብ ልዕሊ ኣዳም ወዲቑ ዝነበረ ኩሉ ዓይነት መርገም ሓሊፉ እዩ ዝብል ዘሎ። እንሆ ኩሉ ሓድሽ ኮይኑ ክብል እንከሎ፣ እቲ ቀዳማይ መርገም ጸይሩ ብመርገም ውሉድ እናወለደ ዝነብር ዝነበረ ኣዳም ሓሊፉ፣ መርገም ዘይብሉ ብጽድቂ ንጽድቂ ዝወልድ ጻድቕ ወላዲ፣ ጻድቕ ጎይታ፣ ጻድቕ ኣቦ፣ ጻድቕ ንጉስ የሱስ ክርስቶስ መጺኡ እዩ ዝብል ዘሎ። እሞ ኣዳም ሓሊፉ ድዩ? እወ ሓሊፉ። እቲ ካልኣይ ኣዳም ሓጢኣት ዘይገበረ። ሃሌሉያ። እግዚኣብሔር ኣቦኡ ብኡ ዝሰመርኩ ፍትዊ ወደይ ኢሉ ዝመስከረሉ፣ ንኡ ስምዕዎ ኢሉ ናብኡ ዘመልከተና ኣቦ ዝመስከረሉ ጻድቕ የሱስ ክርስቶስ። ሃሌሉያ። ኣብ ልዕሊ ኩሉ ስም ዘበለ ስም ልዕል ዝበለ ስም ዝሃቦ፣ ኣብ ልዕሊ ኩሉ ድማ ከም ርእሲ ልዕል ዘበሎ፣ ነታ ማሕበር ከኣ ዝወፈዮ የሱስ ክርስቶስ ጻድቕ ድዩ? ሃሌሉያ። መልስኻ ንመልስኽን እወ እንተ ደኣ ኮይኑ፣ ኣብዚ ጻድቕ እዚ ሕፍቲ ሓጢኣት የልቦን። ኣብዚ ጻድቕ እዚ ጽድቂ እምበር ሕፍቲ ሓጢኣት ስለ ዘየልቦ፣ ብሓጢኣት ክመጽእ ዝኽእል መርገም የልቦን። ምኽንያቱ ሓጢኣት ኣብ ዘይብሉ መርገም ትርጉም ስለ ዘይብሉ። ሃሌሉያ። ሓጢኣት ኣብ ዘይብሉ መርገም ስለ ዘይሰርሕ፣ ኣባይ ሓጢኣት የልቦን። ምኽንያቱ ካብ ጻድቕ ካብ ክርስቶስ የሱስ ተወሊደ ርእሰይ ዝረኸብኳ ሰብ ስለ ዝኾንኩ፣ ኣነ ጻድቕ እየ፣ ስለዚ ኣባይ መርገም የልቦን። ሃሌሉያ። እተረድኦ ሰብ ጥራይ፣ ሓራ ወጽእ ኣለኹ ዝብል ሓርነቱ ዝእውጅ ሰብ ጥራይ፣ ናብ ፍልጠት ምርዳእ ሓቂ እድይብ ኣለኹ፣ መሳለል ሓቂ እድይብ ኣለኹ ዝበለ ሰብ ጥራይ ኣሜን ይበል። ክብሪ ንእግዚኣብሔር ይኹን። ሃሌሉያ። መጽሓፍ ምሳሌ ምዕራፍ 26 ፍቕዲ 2 ሓደ ግሩም ዝኾነ ንሓርነትኩም ማሕ ኣቢሉ መስ ኣቢሉ ዘርእየኩም ቃል እግዚኣብሔር ከውጀልኩም እየ። ምሳሌ 26 ፍቕዲ 2 ከምዚ ይብል፣ ምኽንያት ዘይብሉ መርገምሲ ከምታ እትነፍር ጭሩ፣ ከምታ እትበርር ሎኻኺቶ ኣይበጽሕን እዩ። ሃሌሉያ። እምበኣር እንታይ እቲ ካብዚ ክትረኽብዎ ክትሰምዕዎ ዘለኩም ብስራት? ኣነ ይብለካ ኣለኹ ሓወይ፣ ንስኻ እብለካ ኣለኹ ሓወይ፣ ንስኺ እብለኪ ኣለኹ ሓብተይ፣ ንስኻትኩም እብለኩም ኣለኹ ኣሕዋተይ፣ ንሕና እብል ኣለኹ ቅዱሳን ኩልኹም። ንኽንርገም ምኽንያት የብልናን። ሃሌሉያ። ምኽንያቱ ምኽንያት ዘይብሉ መርገም ከምታ እትበርር ሎኻኺቶ፣ ከምታ እትነፍር ዑፍ እዩ፣ ኣይበጽሕን እዩ ይብል ኣሎ መጽሓፍ ቅዱስ። ንመርገም ምኽንያቱ ሓጢኣት እዩ። ኣዳም ኣብ ገነት ኤደን ሕጊ እንተዘየፍርስ፣ ኣዳም ኣብ ኤደን ገነት ሓጢኣት ተዘይገብር፣ ኣዳም ኣብ ኤደን ገነት ሕጊ እግዚኣብሔር ገዲፉ እንተዘይወጽእ ነይሩ፣ ምተረግመ ዶ መስለኩም? ኣይፋል፣ ኣይርገምን እዩ። እቲ ሓጢኣት ናብ ዓለም ከይኣተወ ከሎ እኮ መርገም ኣይኣተወን። መርገም ናብ ዓለም ዝኣተወ ድሕሪ ሓጢኣት እዩ። ሞት ናብ ዓለም ዝኣተወ ድሕሪ ሓጢኣት እዩ። ናይዚኦም ኩሎም ጎታቲ ሳዕቤን ናይ መርገምን ሞትን ሓጢኣት እዩ። ስለዚ ድማ ኣምላኽ ብየሱስ ክርስቶስ ንሓጢኣት ካብ ማእኸል ኣርሓቆ ይብል ኣሎ ኤፌሶን ካልኣይ ምዕራፍ። ስብሓት ንኣምላኽ ይኹን። እቲ ናብ ዓለም ዝኣተወ ሓጢኣት ብኣዳም ዝኣተወ፣ በቲ ካልኣይ ኣዳም ድማ ካብ ዓለም ወፀ። ሃሌሉያ። ካብ ህዝቡ፣ ካብ ማሕበሩ፣ ካብ ኣካላት ሰብነት ስጋኡ፣ ካብቶም ቅዱሳኑ ንሓጢኣት ኣውፂእዎ እዩ፣ ሰጒግዎ እዩ፣ ካብ ማእኸል ኣርሓቆ ኢሉ። ሃሌሉያ። ስለዚ እምበኣር ንመርገም ምኽንያት ኮይኑ ዝጸንሐ፣ ኣነ ንኽርገምን ትሕቲ መርገምን ክኸውን ምኽንያት ኮይኑ ኣብ ማእኸል ኣምላኽን ሰብን ደው ኢሉ ክፍክር ዝጸንሐ ግድግዳ ሓጢኣት ኣምላኽ ብሞት የሱስ ክርስቶስ ኣፍሪስዎ፣ ካብ ማእኸል ድማ ኣርሒቕዎ፣ ብሰብነት ስጋኡ ድማ ነቲ ባእሲ ሰብን ኣምላኽን ዓሪቕዎ እዩ። ስለዚ ንመርገም ምኽንያት ከሊእዎ። ምኽንያት መርገም ሓጢኣት ስለ ዝኾነ ምኽንያት ከሊእዎ። ዒም ክብል ኣይክእልን ኮይኑ ሕጂ መርገም። ሃሌሉያ፣ ሃሌሉያ። መርገም ምኽንያት የብሉን፣ ምኽንያቱ የሱስ ክርስቶስ ክንዳይ ስለ ዝሞተ ንመርገመይ ስለ ዝወሰዶ። ተኸፊሉ ስለ ዝኾነ እቲ ዋጋ ሕጂ መርገም ክረግመኒ ምኽንያት የብሉን። ዲያብሎስ ክረግመኒ ምኽንያት የብሉን። ዓለም ክትረግመኒ ምኽንያት የብላን። ጠንቆልቲ ክረግሙኒ ምኽንያት የብሎምን። ሕጊ ክረግመኒ እውን ምኽንያት የብሉን፣ ምኽንያተይ የሱስ ክርስቶስ ኣልይዎ ስለ ዝኾነ። ሃሌሉያ። ተረድኦ ሰብ ጥራይ ንእግዚኣብሔር ክብሪ ይሃቦ በጃኻትኩም። ሓርነቱ ተረድኦ ሰብ፣ ኣብ መሳልል ሓርነትን ክብርን ዝድይብ ዘሎ ሰብ ጥራሕ ንእግዚኣብሔር ክብሪ ይሃቦ ኣሜን እናበለ። መርገም ምኽንያት የብሉን ሕጂ በቃ ተወዲኡ። ምኽንያት መርገም ተወዲኡ። ደጊም መርገም ኣባይ፣ መርገም ኣባኻ፣ መርገም ኣባኺ፣ መርገም ኣብ ህዝቡ፣ ኣብ ማሕበር የሱስ ክርስቶስ ምኽንያት የብሉን። ዝኾነ ይኹን እምበኣር መርገም ክሰብረልካ እየ ዝብለካ እንተ ደኣ መጺኡ፣ ሓንሳብ፣ ሓንሳብ፣ ሓንሳብ ካበይ ዝመጸ መርገም? ናይ መዓስ ኢኻ ትዛረብ ዘለኻ? ዓሚ ዝሞተ ምራኽ ፈኑ በልዎ። ነገሩ ዓሚ ዝሞተ ምራኽ ፈኑ እዩ ዝኸውን ዘሎ። መርገመይ ተሰይሩ ተኣልዩ ተኸፊሉ እቲ ዋጋ ድማ ኸይዱ እዩ እሞ መርገም ሕጂ ኣባይ ምኽንያት የብሉን። ከመይ ኢልካ ክብለካ ከሎ ክርስቶስ ጽድቀይን ጽድቅኻን ምዃኑ ትፈልጥ ዲኻ በሎ። እወ የሱስ እፈልጥ እየ ምስ በለካ በቃ ብሓንቲ ጽድቂ ኩሉ ነገር ተኸቲቱ። እቲ ጻድቕ የሱስ ክርስቶስ ኣብ ማእከል ዝነበረ ንመርገምን ንሞትን ምኽንያት ዝኾነ ሓጢኣት ኣርሒቕዎ ስለ ዝኾነ ኤፌሶን ካልኣይ ምዕራፍ ይመስክር። ሓጢኣት ስለ ዝረሓቐ መርገም ዲያብሎስ፣ መርገም ሕጊ፣ መርገም ኣጋንንቲ፣ መርገም ስድራ ቤት፣ ጀነሬሽናል ከርስ ዝበሃል ነገር ኩሉ ኣባይ ቦታ የብሉን። መርገም ምኽንያቱ ተገሪዙ ስለ ዝኾነ በልዎ። ስብሓት ንኣምላኽ ይኹን። እዚ እዩ እቲ ኣዋጅ፣ እዚ እዩ እቲ ሓቂ፣ እዚ እዩ ቃል እግዚኣብሔር ዝዛረቦን ዝምስክሮን ሓቂ። ክንዮ ቃል እግዚኣብሔር ካልእ ሓቂ የለን። የሱስ ክርስቶስ ንጲላጦስ ኢልዎ፣ ሓቂ ክምስክር ተወለድኩ። ሎሚ እቲ ሓቂ ንምስክር ንነግር ድማ ኣለና። መርገም ክረግመኒ ምኽንያት ከም ዘይብሉ፣ ሕጊ ክረግመኒ ምኽንያት ከም ዘይብሉ ነግር ኣለኹ። ምኽንያቱ ሕጊ ዝረግሞም ግብሪ ሕጊ ክገብሩ ዘይክእሉ ሰባት እዩ። ኣነ ኸዓ ክገብሮ ዘይክእል ስለ ዝኾንኩ ክርስቶስ ክንዳይ መጺኡ ናብዛ ዓለም እቲ ክፍጽሞ ዘይከኣልኩ ግብሪ ሕጊ ፈጺሙ ገይሩ ወዲኡ ተፈጸመ ኢሉ ኣዊጁለይ ስለ ዝኾነ መርገም ክረግመኒ ምኽንያት የብሉን። ሕጊ ክረግመኒ ምኽንያት የብሉን። ምኽንያቱ ክርስቶስ ወዲኡ ፈጺመዮ ስለ ዝበለኒ። እቲ ማእከል ዝነበረ ከልካሊ ቀጽሪ ብሞት የሱስ ክርስቶስ ብሰብነት ስጋኡ ሰይሩን ኣፍሪሱን ነቲ ጽልኢ ካብ ማእከል ኣርሒቕዎ ስለ ዝኾነ ኣነ ምስ ኣምላኽ ስለ ተዓረቕኩ መርገምን ሕግን ሰይጣንን ኣጋንንትን ክረግሙኒ ምኽንያት የብሎምን። ሓጢኣት ስለ ዘይብለይ፣ ሓጢኣተይ የሱስ ክርስቶስ ብደሙ ስለ ዝደምስሶ፣ ደም ወዱ የሱስ ክርስቶስ ድማ ካብ ኩሉ ሓጢኣት የንጽሃና ዝብል ጽሑፍ እዩ እሞ፣ ካብ ኩሉ ሓጢኣት ብደም የሱስ ዝነጻህኩ ሰብ ስለ ዝኾንኩ ሓጢኣት የብለይን። ስለዚ ሰይጣን ኮነ፣ ሕጊ ኮነ፣ ጠንቆልቲ ኮኑ፣ ናይ ዘርእን ወለዶን ጀነሬሽናል ከርስ ኮነ፣ ኣባይ ንኽረግሙ መሰል ኮነ ምኽንያት የብሎምን። ምኽንያት ሓጢኣት ነይሩ፣ ካብ ማእኸል ተወጊዱ ኸይዱ እዩ። የሱስ ይመስገን። ሃሌሉያ። ስለዚ ሕጂ ዘፍርሃካ ነገር ተሪፉ ኣሎ ዶ? እስከ ንገረኒ። መርገም ሕጊ ተኾይኑ ነጊረካ ኣለኹ። ሓድሽ ሰብ ክፈጥር ኢልና፣ ስለዚ ሓድሽ ሰብ ኮንካ ተፈጢርካ ዲኻ? ተወዲኡ። ስለዚ ሕጊ እንተኾነ፣ ሰይጣን እውን እንተኾነ ነቲ ሕጊ ልዕሊ እዩ ዝኸስስ። ሕጊ ከተፍርስ ከለኻ መፍረስ ሕጊ ስለ ዝኾንካ ብመፍረስ ሕግነትካ ከሰካ ነይሩ። ከሳሲ ኣሕዋትና ተደርበየ ይብል መጽሓፍ ቅዱስ። ስለምንታይ? ክርስቶስ የሱስ ሓድሽ ሰብ ስለ ዝገበረካ፣ በቃ እቲ ታሪኽ ተዓጽዩ ስለ ዝኾነ፣ እቲ ከሳሲ ዝኸሰሉ ዕድልን ስራሕን የብሉን። ሸቕሊ ኣልቦ ኮይኑ ተደርብዩ ወዲቑ። ቀደም ኣብ ቅድሚ እግዚኣብሔር ኣብ ሰማይ ከይተረፈ ደይቡ ይኸሶም ነይሩ ንቅዱሳን። ንኢያሱ ሊቀ ካህናት ረኣይዎ ንኣብነት፣ ረሳሕ ክዳን ተኸዲኑ ምስ ረኣዮ ኣብ የማኑ ቆይሙ ይኸሶ ነበር ብልና መጽሓፍ ቅዱስ። ኣብ ሓድሽ ኪዳን ግን ናባኻ ክቐርብ ናብ ሰማይ ክድይብ ኣይክእልን እዩ፣ ተዓጽዩ እዩ። እቲ ታሪኽ ተዓጽዩ፣ እቲ ኣጀንዳ ዛዕባ ተዓጽዩ ስለ ዝኾነ፣ ሰይጣን ተደርብዩ ስለ ዝኾነ፣ ወዲቑ ስለ ዝኾነ፣ ናብ ሰማይ ደጊሙ ክድይብ ንኸሰካ ኣይክእልን እዩ። ሕጊ ልዕሉ ክኸሰካ ኣይክእልን እዩ። ነቲ ሕጊ ከልዕሎ ከሎ ጽሑፍ ይርኢ ቀልጢፉ፣ ክግንጽሎ ክደሊ ከሎ፣ እዚ መፍረስ ሕጊ ኢሉ ከምዝን ከምትን ስለ ዝገበርካ ክኸሰካ ክመጽእ ከሎ፣ ኣብ ሰማይ ኣብ ምድሪ ዝገዝእ ሓደ ህያው ቃል ግትር ብል ኣብ ቅድሚ ዓይኑ፣ ተፈጸመ ይብል። እዝን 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 ጌራ ኢሉ ክኸሰካ ክጅምር ከሎ፣ ዕዳኣ በቲ ደም ተሓጺቡ ተፈጸመ፣ ዕዳኣ ተኸፊሉ እዩ ዝብል ጽሑፍ ይርኢ እሞ፣ በቃ ከሲሩ። ዝጠፈሸ ትፈልጡ ዲኹም? በዓል ድኳን፣ ዝጠፈሸ በዓል ድኳን፣ እታ ድኳኑ ትሕረጅ። በዓል ዕዳ ስለ ዝኾነ ክቕጽል ኣይክእልን እዩ። ሰይጣን እቲ ዋጋ ተኸፊሉ ክርስቶስ በዓል ዕዳ ገይርዎ እዩ፣ ኣጠፊሽዎ እዩ። ስለዚ ከሳስ ኣሕዋትና ተደርበየ እዩ ዝብል ቃል ኣምላኽ። ተደርብዩ እዩ። ምኽንያት ስለ ዘየለ ኸኣ እዩ ተደርብዩ። ቀደም ምኽንያቱ ሓጢኣት ነይሩ። ታሪኽ ሓጢኣት ስለ ተወደአ፣ ታሪኽ ውድቀት ሰብ ስለ ተወደአ፣ ዛንታይን ታሪኸይን ስለ ተቐየረ፣ ካብ ማእከል ደንበ ምዉታት ተሲኤ ማእከል ህያዋን ዝነብር ሰብ ስለ ዝኾንኩ፣ ክርስቶስ ስለ ዝገበረኒ፣ ክርስቶስ ስለ ዘጽደቐኒ፣ ክርስቶስ የሱስ ድማ ጽድቁ ስለ ዝሃበኒ፣ ታሪኽ ተወዲኡ፣ ዛንታ ተቐይሩ ብየሱስ ክርስቶስ። እምበኣር ኣብ ኤፌሶን ንርእየን እታ ቀዳመይቲ ሓድሽ ሰብ ትብል እያ። ክሳብ ሕጂ ክገልጻ ዝጸናሕኩ። እታ ካልኣይቲ የሱስ ክርስቶስ ባዕሉ እምኒ ማእዝኑ ኮይኑካ። ንስኻ ቤት ኮንካስ እምኒ ማእዝን ኮይኑ፣ ቀያሲ፣ ኣንፋቲ ናይቲ ህይወት ንሱ ኮይኑ። ገዛ ክስራሕ ከሎ በቲ እምኒ ኩርናዕ፣ እምኒ ማእዝን ብኡ ተኣንፊትካ ኢኻ ትኸይድ። ብኡ ተኣንፊትካ፣ ብኡ ተቐይሱልካ ኢኻ ትኸይድ። በቲ ናቱ መስመር ኢኻ ትኸይድ። ናይ ህይወተይ ኣንፋትን ቀላሲኣን የሱስ ክርስቶስ እዩ። ቀላሲ ህይወትካ፣ ኣንፋት ህይወትካ የሱስ ክርስቶስ እዩ። ንሱ ብዝሓንጸጸልና ሕንጻጽ መገዲ ክንከይድ ሓድሽ መገዲ ዝኸፈተልና የሱስ ክርስቶስ እዩ። ነገር ኩሉ ተቐይሩ። ሳልሳይ፣ መሰረት ነቢያትን ሃዋርያትን ይብል። ካብ መሰረት ሕጊ ወጺኻ ኣብ መሰረት ነቢያትን ሃዋርያትን ተቐመጥካ ሰብ ኢኻ። ራብዓይ፣ ታሪኽ ስለ ተቐየረ ዓድኻ ተቐይሩ እዩ። ትውልዲ ስለ ተቐየረ ዓድኻ ተቐይሩ እዩ። ወዲ ዓዶም ንቅዱሳን ኮንካ ይብለካ መጽሓፍ ቅዱስ። ስለዚ ወዲ ዓዲ ቅዱሳን ምዃንካ ሃገር ቀይርካ ኣለኻ። ሃገርና ኣብ ሰማያት እያ፣ ካብኣ ድማ መድሓኒ፣ ንሱ ድማ ክርስቶስ የሱስ ጎይታ ንጽበ ኣለና ኢሉ ኣሎ ኣብ ፊልጵ ጳውሎስ። ስለዚ ዓዲ ቀይርና ኢና። ስለዚ መርገም የለን። ኣብታ ዓዲ እቲኣ እታ ንጽበያ ዘለና ዓዲ ቅዱሳን የሩሳሌም፣ ሓዳስ የሩሳሌም፣ ኣብኣ መርገም የለን፣ ኣብኣ ብኽያት የለን፣ ኣብኣ ዋይዋይታ የለን፣ ኣብኣ ጥሜት የለን፣ ኣብኣ ጸልማት የለን፣ ኣብኣ ጸሓይን ወርሕን እኳ ኣየድልዩን እዮም ይብለና መጽሓፍ ቅዱስ። ሃሌሉያ። ወዲ እታ ሃገር እቲኣ ኮንካ ኢኻ። ወዲ እታ ጸሓይን ወርሕን ዘየድልይዋ ክርስቶስ የሱስ ብርሃና ዝኾነ ሃገር፣ ወዲ እታ ጻድቃን ቅዱሳን ዝነብሩላ ዓለም ኢኻ። ሃሌሉያ። ወዲ እታ ንዘላለም ዝንበራ ዓለም፣ ወዲ እታ ዙፋን እግዚኣብሔር ተተኺሉላ ዘሎ ዓለም፣ ወዲ እታ ዓለም እቲኣ ክትከውን ዳግም ተወሊድካ ኢኻ። ወዲ ዓዶም ንቅዱሳን ኮንካ፣ ብዳግም ልደትካ ወዲ ዓዲ ቅዱሳን ዝኾንካ ሰብ ኢኻ። ኣታ ሓወይ፣ ኣታ ሓፍተይ፣ ንስኺ ድማ ኣብኣ ኣብታ ሃገር እቲኣ እምበኣር መርገም የለን። ኣብታ ሃገር እቲኣ ሓጢኣት ስለ ዘየሎ፣ ምኽንያት መርገም ሓጢኣት ስለ ዝኾነ፣ እቲ ምኽንያት ተኣልዩላ ዘሎ ዓለም ስለ ዝኾነት ኣብኣ መርገም የለን። ወዲ ዓዶም ንቅዱሳን፣ ጓል ዓዶም ንቅዱሳን ኢኺ። ደቂ ዓዶም ንቅዱሳን ኢና። እግዚኣብሔር ሽሙ ብሩኽ ይኹን። ራብዓይ እዚ ኣርእዩ፣ ኣብ ሓምሻይ በዚ ኣስረልና፣ ስድራ ቤቱ ንኣምላኽ ኢኹም ይብለና። እዚአን ኩለን ካብ ኤፌሶን ምዕራፍ 2 ካብቲ ዝነበብኩልኩም ጥቕሲ ዘውጻእክወን ሓሳብ እየን። ቀዳማይ ሓድሽ ሰብ ኢኻ። ካልኣይ ክርስቶስ ባዕሉ እምኒ መኣዝንካ እዩ። ሳልሳይ ንስኻ መሰረት ነቢያትን ሃዋርያትን ተቐመጥካ ሰብ ኢኻ። ኣብ መሰረት ነቢያትን ሃዋርያትን፣ ኣብ ምህሮ ነቢያትን ሃዋርያትን መርገም ዝብል ቃል የብልካን። ራብዓይ ወዲ ዓዶም ንቅዱሳን ኢኻ። ሓምሻይ ድማ ስድራ ቤት ኣምላኽ ኢኻ። ግርም። መእሰሪኡ ረኣይዎ፣ መዛዘሚኡ ረኣይዎ፣ እቲ ማእዶ ረኣይዎ። ስድራ ቤት ኣምላኽ ስለ ዝኾንካ፣ ስድራ ቤት ኣምላኽ ንኣምላኽ እዮም ዝመስሉ። ጓና ኣይኮንካን፣ ውሉድ ኢኻ፣ ወራሲ ኢኻ፣ ምስሉ ዝወረስካ ኢኻ፣ ቤቱ ዝወረስካ ኢኻ፣ ሃብቱ ዝወረስካ፣ ባህሪኡ ዝወረስካ፣ መንነት ኣምላኽ ዝወረስካ ኢኻ። ምኽንያቱ ውሉድ ኣምላኽ ስለ ዝኾንካ፣ ስድራ ቤት ኣምላኽ ኢኹም። ቅዱሳን ስድራ ቤት ኣምላኽ ኢኹም። ኣቲ ማሕበር የሱስ ክርስቶስ ስድራ ቤት ኣምላኽ ኢኺ። ኣቱም ቅዱሳን ንሓድሕድኩም ስድራ ቤት ኣምላኽ ከም ዝኾንኩም ቁጸሩን ተዛረቡን ሕሰቡን። ከምኡ ስበኹ፣ ከምኡ ጸልዩ፣ ከምኡ ተነበዩ፣ ከምኡ ንበሩ ደኣ እምበር ንቅዱሳን ነታ ማሕበር የሱስ ክርስቶስ ነቶም ስድራ ቤት ኣምላኽ መርገም ከም ዘለዎም ኣይትነበዩሎም። ንስድራ ቤት ኣምላኽ ኣብ ስድራ ቤት ኣምላኽ ኮንኩም መርገም ከም ዘለዎም ኣይትስበኹሎም። መርገም ከም ዘለዎም ኣይትምሃርዎም። መርገም ከም ዘለዎም ኣብ ጸጽባሕ ኣይትንገርዎም። ኣብ ስድራ ቤት ኣምላኽ መርገም የልቦን። ሃሌሉያ። የሱስ ክርስቶስ ጎይታ እዩ። መልእኽተይ እዚ እዩ። ቃል ኣምላኽ ዝብሎ ሓቂ ኸኣ እዚ እዩ። ኣብቲ ሓድሽ ሰብ ክእውጀልኩም እንደገና መርገም የልቦን። ሓድሽ ሰብ ተኾንካ ኣባይ መርገም የሎን በል። ኣብቲ የሱስ ክርስቶስ እምኒ መኣዝኑ ዝኾነ ስድራ መርገም የልቦን። ኣብቲ ክርስቶስ እምኒ መኣዝኑ ዝኾነ ቤት እህነጽ ኣለኹ ትብል እንተ ደኣ ኾንካ፣ እዚ ትኣምን ተኾንካ ኣባይ መርገም የሎን ኢልካ ኣውጅ። ሳልሳይ፣ ኣብ መሰረት ነቢያትን ሃዋርያትን መርገም የልቦን። ኣነ ከም ማሕበር ኣምላኽ ኣብ መሰረት ነቢያትን ሃዋርያትን ኣለኹ ኢልካ ትኣምን ተኾንካ ኣባይ መርገም የሎን ኢልካ ኣውጅ። ራብዓይ፣ ኣብ ደቂ ዓዲ ቅዱሳን መርገም የልቦን። ኣብ ሃገር ቅዱሳን፣ ኣብ ዓዲ ቅዱሳን መርገም የልቦን። ኣነ ቅዱስ እየ ኢልካ ትኣምን ተኾንካ፣ ወዲ ዓዶም ንቅዱሳን እየ ኢልካ ትኣምን ተኾንካ፣ ኣባይ መርገም የሎን ኢልካ ኣውጅ። ሓምሳይ፣ ኣብ ስድራ ቤት ኣምላኽ መርገም የልቦን። ስድራ ኣምላኽ እየ፣ ሓደ ኣባል ስድራ ኣምላኽ እየ ኣነ ኢልካ ትኣምን ተኾንካ ምሳይ ኣውጅ። ከም ሰባኺ፣ ከም ነቢይ፣ ከም መምህር፣ ከም ጓሳ፣ ከም መኻሪ፣ ከም ሓው፣ ከም ኣቦ፣ ከም ኩሉ ንህዝቢ እግዚኣብሔር መርገም ከም ዘይብሉ እዛረብ ኣለኹ። ኣቱም ጓሶት፣ ኣቱም መምሃራን፣ ኣቱም ሰበኽቲ፣ ኣቱም ነቢያት፣ ኣቱም ደቀ መዛሙርቲ፣ ኣቱም ኣሕዋት፣ ኣትን ኣሓት፣ ኣብቲ ሓድሽ ሰብ መርገም የለን። ኣብቲ ክርስቶስ እምኒ መኣዝኑ ዝኾነ ህንጻ መርገም የለን። ኣብቲ መሰረት ነቢያትን ሃዋርያትን መርገም የለን። ኣብ ደቂ ዓዲ ቅዱሳን መርገም የለን። ኣብ ስድራ ቤት ኣምላኽ መርገም የለን። መርገም የልቦን፣ መርገም የልቦን፣ መርገም የልቦን። ኣብ ቅዱሳኑ መርገም የልቦን። ኣብ ስድራ ቤት ኣምላኽ መርገም የልቦን። ኣብ ደቂ ዓዲ ቅዱሳን መርገም የልቦን። ኣብ መሰረት ነቢያትን ሃዋርያትን መርገም የልቦን። ኣብቲ ኢየሱስ ክርስቶስ እምኒ መኣዝኑ ዝኾነ ህንጻ መርገም የልቦን። ኣብቲ ሓድሽ ሰብ መርገም የልቦን። ኢየሱስ ክርስቶስ ጎይታ እዩ። ስብሓት ንዘለዓለም ዓለም ነቲ ቅዱስ ይኹን። ተወሊደ እየ፣ ከም ውሉድ ከኣ ነቦ እየ ዝመስል። ተወሊድካ ኢኻ፣ ከም ውሉድ ነቦኻ ኢኻ ትመስል። ተወሊድኪ ኢኺ፣ ከም ውሉድ ነቦኺ ኢኺ ትመስሊ። ከም ውሉድ ወረስቲ ድማ ኢና፣ ወረስቲ ኣምላኽ። የሱስ ክርስቶስ ጎይታ እዩ።